ይካሎ፣ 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 ይካሎ። ይካሎ ኩሉ ዝካሎ፣ ነብጃካ በል ጎደሎ፣ ናንጸርካዮም ጸረካዮም ድሮ ኩሉ ኢልካ እንታይ ጸገም ኣሎ? ሓመልካዮም ኣቶም ሰለሎ። ናበይና ባሕጂ ናበይሎ፣ ናበይና ባሕጂ ናበይሎ። ይካሎ ጅግና ይካሎ። ድምፂ ለዛ ወስዓሎ፣ ሓይሊ መግዛእቲ። ሃየ መንእሰይ ኣርክቦ ጅግና፣ ባናና ጽለት። ይከኣሎ ኩሉ ዝከኣሎ፣ ነብጫካ ዘይብሉ ጎደሎ። ኣንተልካዮም ተረካዮም ድሮ፣ ኩሉ ኢድካ እንታይ ጸገም ኣሎ? ሓመልካዮም ኣተዎም ሰለሎ፣ ናዶም ናዕባ ሕጊና ቤሎ። ይከኣሎ፣ ይከኣሎ ጅግና ይከኣሎ፣ ይከኣሎ፣ ይከኣሎ። ኣብ መጋቢት ወፀ ካብታ መዝገብ፣ ንቁጡብ መጥቃዕቲ ንግብግብ። ምትራስ ፍጻመ ዘየላዝብ፣ ይከኣሎ ክደብ ዘበዘብ። ይከኣሎ ክደብ ዘበዘብ፣ ሓመድ ድቤና ደው ንኸርክብ። ይከኣሎ፣ ሓመድ ድቤና ደው ንኸርክብ። ይከኣሎ። ዕርዲ ሓራስ ሓርማዝ ዕርዲ ልምባ፣ ዕርዲ ቴስታ ዘንቆልቁል ንሩባ። ፈልከትና ዶ ረኺበን ጸበባ፣ እኩት በለን መሬት ምስ ተኸባ። ተኸብኪበን ናብ ቆጋይ ዓለባ፣ ሊብያ ተቐበለን ከም ዛሬባ። ይከኣሎ ጅግና ይከኣሎ፣ ይከኣሎ፣ ይከኣሎ። ድምፂ እልልታ ይጎስዕ ኣሎ፣ ሓይሊ መግዛእቲ ይስቕ ኣሎ፣ ይፍኩብ ኣሎ። ሃየ መንእሰይ ኣርክቦ ጅግና፣ ባናና ናጽነት በሪሁ ወሊዑ። ዓዲ ሽሩም ታንኪ ምስ ለኮታ፣ እሳት ምሽናቕ ውዒልካ ዶ ናንታ። ኣብ ዓመትና ናብ ባሕተን ሰዓታ፣ ኣብ ዓመትና ናብ ባሕተን ሰዓታ። ኣይረኸብኩን ስኢነ መሰታ፣ ይከኣሎ ጽሒፍካያ ዛንታ፣ ይከኣሎ፣ ይከኣሎ ጽሒፍካያ ዛንታ፣ ይከኣሎ፣ ይከኣሎ። ይከኣሎ ክኾን ምድረ ሰማይ፣ ስዩም ኣበልካዮም ዛሕላይ ማህላይ፣ ንሒዝካዮም ስኢኖም ቀባራይ፣ መሲዎም ዶ ዓሪብዎም ፀሓይ፣ መሲዎም ዶ ዓሪብዎም ፀሓይ፣ ከምዚ ሕጂ ደልዩ በፀሓይ፣ ይከኣሎ፣ ከምዚ ሕጂ ደልዩ በፀሓይ፣ ይከኣሎ፣ ይከኣሎ። ድምፂ እልልታ ይጎስዕ ኣሎ፣ ሓይሊ መግዛእቲ ይስቕ ኣሎ፣ ይኽብኮብ ኣሎ። ሃየ መንእሰይ ኣርክቦ ጅግና፣ ባናና ናጽነት በሪሁ ወሊዑ ፋና። ባናና ናጽነት በሪሁ ወሊዑ ፋና። ባናና ናጽነት በሪሁ ወሊዑ ፋና። ባናና ናጽነት በሪሁ ወሊዑ። ዓወት ቃልስና ብደምና ምስ ውጹዕ ሓፋሽ ህዝብና። ሓፋሽ ሃፀይነት ከሎ ተደራቢ ሓይሊ ኽታን እንታይ ናኸተሎ ተበራበር ሓፋሽ ሻምናኻና ከሎ ታሪኽ ክፍፀም ገና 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 ኣብ ውሽጢ መስርሕና። ሓፋሽ ሃፀይነት ከሎ ተደራቢ ሓይሊ ኽታን እንታይ ናኸተሎ ተበራበር ሓፋሽ ሻምናኻና ከሎ ታሪኽ ክፍፀም ገና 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 ኣብ ውሽጢ መስርሕና። ናፓልም ዘርዚሩ ናይ ስለያ መርበብ ሳተላይት ኣዋፊሩ ምዃን ኣቢቦም በራታ ክንደይ ኳ ፅዒሩ። ዘበነ ጓዕፅት ውጥን ውራ ውራ ታሪኽ ፍፀም ኣሎ ናብ ሜዳ ኤርትራ ማእከል ረድዮ ዓለም ሽቦ ክንገትራ። ዓወት ከስራ ዳና ምስ ውፁእ ሓፋሽ ህዝብና። መዘግብ ተቋሪ ነባር ሰውራ ሓራሪ። ውዲት ዓለም ይቀየር ሜላታት ዓቐን ምፈላለ ይኹን ግን ድምዓት ታሪኽ ቃልሲ ሓፋሽ እንታይ ብዝንጋዓት ኣይዕገትን እዩ ፍጹም ዘበት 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 ናዕቢ ውፅዓት። መዘግብ ተቋሪ ነባር ሰውራ ሓራሪ። ሕጂ እውን ተኾነ ዝመፀ እውን ይምፃእ ሓቅታት ረጊፅና ኣይንብልን ሰጋእ ህያው ምስክር እዩ ተሕልፉ ታሪኻት። ዕላማ ዘለዎ መትከል ዝዓተረ ኣብ ዝኾነ ይኹን እዋን ጥዑም ይኹን ዕረ ንቕድሚቱ ዝውንጨፍ ፍታሕ እናበሰረ። ዓወት ቀጥሎ ብደምና ምስ ውፁእ ሓፋሽ ህዝብና። መዘግብ ተቋሪ ነባር ሰውራ ሓራሪ። ግዜ ነዊሕ እምበራት ኣይመርር ቃልስና ውዲት ማዕለማታት በጠስጠስ ኣቢልና በቲ ዘስተንክር ትብዓት ሜላ ናይ መድረኽና ክዕወት ክዕምብ እዩ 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 ፍትሓዊ መስመርና። መዘግብ ተቋሪ ነባር ሰውራ ሓራሪ። ፖሊስና ብደምና ምስ ውፁእ ሓፋሽ ህዝብና። ሕራይ ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ውዒልኩም? ከመይ ቀኒኹም? ከመይ ኣምሲኹም? ከምቲ ወትሩ ሰላምኩም ትብሉ ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ ህዝቢ ሰላም ክዓጽድ ባህሪ ስለ ዝኾነ፣ ንሰላም ኣዝዩ ክቡር ዋጋ ዝኸፈለ ህዝቢ እንተሎ ህዝብና ህዝቢ ኤርትራ እዩ። ስለዚ ተጠቃሚ ሰላም ክኸውን ከኣ ግድን እዩ። ሕራይ እምበኣር ናይ ሎሚ ምሸት ኣርእስትና ከምዛ ትርእይዋ ዘለኹምን ሕፅርን ፅፍፍን ዝበለን እዩ ክኸውን። እታ ርእስትና እንታይ እያ ትብል ዘላ? እቶም ሃገራውያን ንበሃል፣ ሃገራውያን ማለት ኤሪትራውያን ማለት እዩ። እቶም ኤሪትራውያን ንበሃል ኣብ ሃገር ዘለና ፅቡቕ ድሌትን ኣብ ሃገር ዘለና ፍቕርን ኣብ ሃገር ዘለና ክብርን ሓልዮትን ማለት እዩ። እቶም ሃገራውያን ንበሃል ናይ ውልቂ ኣስማት ንጥቀም፣ ብፍላይ ኣብዚ ብሎገራት ኣብ ፌስቡክ ማለት እዩ፣ ኣብ ገጻት ፌስቡክ ንርከብ ማለት እዩ። ናይ ውልቂ ኣስማት ንጥቀም፣ ኣስማት ንጥቀም ከም ፈላጣት ኮይንና፣ ከም ፈላጣት ኮይንና ንፈልጦ ነገር ዘይብልና ክንስና ቅድሚ ዋናታት፣ ቅድሚ እቶም ዋናታት ሲ ዋናታት ኮይንና ንርከብ። ቅንጣብ ክንዲ ፍረ ኣድሪ ኣፍልጦ ዘይብልና ክንስና ቅድሚ እቶም ፈላጣት ሲ ፈላጣት ኮይንና ንርከብ። ቅድሚ እቶም ዋናታት ሲ ዋናታት ክንከውን ንደሊ፣ ስፔሻል ሜንት ኣብዚ ሶሻል ሜድያ። ብፍላይ እቶም ንሕንጥጥን ንምድርን ገለ ገጻ ሓቢኣ ገለ ገጻ ከፊታ ኣሎን ዘየለን። ግን እዛ ናይ ሎሚ ምሸት ስለምንታይ እዩ ዋናታት ከለውስ ልዕሊ ዋናታት ዋናታት ንኸውን፣ ልዕሊ ፈላጣት ከለውስ ፈላጣት ንኸውን ስለምንታይ ኣብ ዝብል ኣርእስትና እዩ ክኸውን። ስለዚ ከምቲ ልሙድ ሃይ እንተበልኩምኒ ተመራጺ ይኸውን። ስለዚ ስጋብ ሃይ ትብሉኒ ኸዓ ኣብዚ ንዓኹም ደስ ዝብል ሙዚቃ ረኺበ ጀባእ ክብለኩም እየ። ሰላምታ ኣይረሳዕኹን፣ ሰላም ኢለኩም እየ። ርሑስ ኣውደ ዓመት ኣደይ ትብለና ከይትብሉ፣ ትማሊ ነይሩ መስለኒ ናይ ጸዓዱ። ኣነ ብዙሕ ኸበር የብለይን፣ ግን ብዝኾነ እቶም ኣብዚ ዲያስፖራ ዘለኹም፣ ብፍላይ ምስዚ ናይዚ ዓዲ ምትእስሳር ስለ ዘለኩም፣ ከመይ ሓሊፉ ዕለተ ልደት ማለት ዕለተ ልደት ናይ ጸዓዱ? ሰብ ሓደ ግዜ ይድውለድ። ዕለተ ልደት ክርስቶስ ማለት ክሪስማስ ማለት እዩ። ክሪስማስ ክርስቶስ ኣብ ዕለት 29 እዩ ተወሊዱ፣ ክልተ ግዜ ኣይተወለደን። ስለዚ ናይ ጸዓዱ ስለ ዝኾነ ግን በቲ ናቶም ባህሊ ስለ ንኸይድ ከመይ ሓሊፍልኩም? ከመይ ሓሊፍልና? ንኹላህና ሰላም ድዩ? እወ፣ ጽቡቕ ከም ትብሉኒ ኣይጠራጠርን። ስለዚ ሃይ በሉኒ ኢኹም። ስጋብ ሃይ ትብሉኒ ኸዓ ጠጥዑሙ ከጋብዘኩም እየ። ሕራይ። ኦኬ። ህይወት ስለ ህይወት መዊስካ፣ ህይወት ስለ ህይወት መዊስካ፣ እታ ህይወት ለውጥ ኢልካ ኣሚነልካ። ህይወት ስለ ህይወት መዊስካ፣ ህይወት ስለ ህይወት መዊስካ፣ እታ ህይወት ለውጥ ኢልካ ኣሚነልካ። ቃልካ መሪሑ ድምፅና ምስ ተቓልሐ፣ ከቢድዋ ዓለም ሓቂ ምስ ወለደ፣ ሓይሊ እምነትካ ሓይሊ ፈጢሩ፣ ከም በትሪ ኣሮን መስተንክር ሰሪሑ፣ መሳሊ ራህዋ መገዲ ጠሚርካ፣ ንሓዊ እንደገና ብተስፋ ገስጊስካ፣ ኣሚነልካ። መሳሊ ራህዋ መገዲ ጠሚርካ፣ ንሓዊ እንደገና ብተስፋ ገስጊስካ፣ ኣሚነልካ። ከመይ ዘይንኣምነልካ፣ ከመይ ዘይንኣምነልካ፣ ሰማይ እኮ ተኸፊቱ ክርኢ ህላወኻ። ከመይ ዘይንኣምነልካ፣ ከመይ ዘይንኣምነልካ፣ ሰማይ እኮ ተኸፊቱ ክርኢ ህላወኻ። ማይ ከማኻ ጎሮሩ ማስሒልካ ከም ዳዕሮ ሽባኻት ኣብ ስደት ኮይንካ ኣብ ስደት ኮይንካ ዘርጊሕካና ጽላል ኣብ ስደት ኮይንካ ኣብ ስደት ኮይንካ ዘርጊሕካና ጽላል ኩሉ ተፈጢሩ ብናይ ከማኻ ኩሉ ፍቂሩ እሞ ብናይ ከም ናትካ ፍቕርኻዩ ፍቕሪ ፍቕርኻዩ ፍቕሪ ኣልፋን ኦሜጋ ፍቕርኻዩ ፍቕሪ ፍቕርኻዩ ፍቕሪ ኣልፋን ኦሜጋ። ንህይወት ዝፍጥር ኣብታ ሓያል ወቕቲ ኣኻ ተስፋ ኻቶር ኾሊዑ ከም ጸሓይ ቀትሪ ድምፅኻ ሰሚዐዮ እጓዝም ብነድሪ ሰላም ሰላም ከድምፅ ሰላም ሰላም ከድምፅ ሰላም ሰላም ከድምፅ ነዛ ኣለዋ ምድሪ ሰላም ሰላም ከድምፅ ሰላም ሰላም ከድምፅ ሰላም ሰላም ከድምፅ ነዛ ኣለዋ ምድሪ። ኣሚንልካ ኣብ ቃል ትባርካ ኣሚንልካ ብመንፈስካ ሰማይ ጸርካ ኣሚንልካ ተስፋ ብፍቕሪ ኣሚንልካ ህላወና ተማራሪ ኣሚንልካ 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 ከመይ ዘይናምነልካ ከመይ ዘይናምነልካ ሰማይ ከተኸፊቱ ከይህላውኻ ከመይ ዘይናምነልካ ከመይ ዘይናምነልካ ሰማይ ከተኸፊቱ ከይህላውኻ። ሕራይ ሃይ ዝበለ ኣሎ ዕድል ክቦ ሳልሕ ዑመር መስመርካ ሕማቕ ኣሎ። መስመርካ ኣመሓይሾ። ካልኦት እንተለኹም እውን ቸክ ክገብር እየ። ካልኦት እውን የለኹምን እንተዘይተጋግየ ናይ ቀደም እዩ ደሎ። ሕራይ። ኣሎ ሳልሕ ዑመር። መርሓባ፣ መርሓባ። መርሓባ ሳልሕ፣ ከመይ ኣምሲኻ? ሰላም፣ ሰላም፣ ሰላም። ከመይ ኣምሲኹም? ከመይ ውዒልኩም? ሕራይ። ደሓን ዶ ኣለኹም? ጽቡቕ፣ ጽቡቕ ሓቢቢ፣ ጽቡቕ። ኦኬ፣ ሰላም በለለይ ንደቂ ሓደ ልቢ፣ ካብ ንእሽተ ክሳብ ዝዓበየ ሰላምታይ ኣብጽሓለይ። ሕራይ፣ ሰላምታኻ ጣዕሙ ይብሉኻ ኣለዉ፣ ቀጽል። እታ ኣርእስቲ ሽወያ ንእሽተይ ትንክፍ ኣብለለይ እስኪ። ሕራይ፣ ኣርእስቲ እንታይ ትብል ኣላ መሲልካ? ናይ ሎሚ ምሸት ኣርእስትና፣ እቶም ሃገራውያን ንበሃል ናይ ውልቂ ኣስማት ንጥቀም፣ ከም ፈላጣት ኮይንና ንፈልጦ ዘይብልና ክንስና፣ ቅድሚ ዋናታት ዋናታት ኮይንና ወረ ንምዝርጋሕ፣ ወረ ንዝርግሕ ስለምንታይ? እዚ ሕጂ እቲ ብልሒ ወይ እቲ ብስለት ስለ ዘይብልና እዩ ማለት እዩ። ንስኻ ወይ ኣነ ወይ እቲ ሓደ ዋና ከሎ፣ ባዕሉ ኣሳሳዪ ከሎ፣ ኣሳሳዪ ኮይንካ ክትቀርብ ከለኻ፣ ብጣዕሚ ዘሰክፍ ነገር እዩ። ብጣዕሚ ደስ ዘይብል ነገር እዩ። ስለዚ ዋና ከሳስዮ ከሎ እዩ ነቲ ጉዳይ መቐረት ዘለዎ። ቃልሕ ግን ይገብረለይ ኣሎ ብጣዕሚ። ኣነ ሰምዓካ ኣለኹ፣ ቀጽል። እወ፣ ዋናኡ ባዕሉ እንድሕሪ ዘሳስዮ ተኮይኑ እቲ ጉዳይ ብጣዕሚ እዩ መቐረት ዝህብ። ዋንኡ ዘየሳስዮ፣ ዋንኡ ኣብ ክቡር ቦታ ኮፍ ኢሉ ከሎ ኣሳሳይ መሲሉ፣ በዓል ጥዑም መሲሉ፣ በዓል ሓልዮት ዘለዎ መሲሉ ክቐርብ ከሎ፣ እዚ ሓደ ብስለት ዘይምህላው፣ ኣነ ከም ሰላሕ መጠን ዝገልጻ ግን፣ እዚ እንታይነቱ እዩ ዝነግረና ዘሎ፣ ንነብሱሲ እንታይነቱ መን ምዃኑ እንታይ ዓይነት ሰብ ምዃኑ እዩ ዝነግረና ዘሎ ክብል ይኽእል ማለት እዩ። በቲ ንኡስ ኣፍልጦይ ማለት እዩ። ካባይ ንላዕሊ ካባይ ዝበልሑ ይሰምዑኒ ኣለዉ፣ ይሰምዓኒ ኣለዋ። ስለዚ ብስለት ክህልዎ ኣለዎ ሓደ ወዲ ሰብ። ብስለት ስለ ዘይብሎም እዮም ከምኡ ዝገብሩ ዘለዉ በሃሊ ኣነ። ራይት፣ ቴንክ ዩ ሳልሕ ዑመር፣ የመስግነካ ብስመይን ብስም ተኸታተልቲ መደብና መደብ ደቂ ሓደ ልቢ ልዑል ምስጋናን ክብርን ምጻሕካ። ቀኒየለይ። የቐንየለይ፣ ክብሪ ይሃብካ። ቴንክ ዩ። ሕራይ፣ ካልኦት እውን እንተለኹም እቲ ግዜ መታን ክንጥቀመሉ ሃይ በሉኒ። ሊሊት ለመረር ከደዩ፣ ወሊሊት መረር ከደዩ፣ አፌም ወላ ጣጋ፣ ወላ ትቀጤ በዲት፣ ሰንጋ ሺማይቱ፣ ሊልና ለድት። ኣብ ምልት ለገም ምንሳል ቆረድት። መላላሹንን ካተ መታብላክሮደን ቃድት። ሰይፍ ሳቀተና ለቡሳቆ ለድት ኣዳዶሚ ነምር እንተ ምኒ ታድል ለርድቶም ከለውላ ኣስተር ምኒ ትገድድ። ናንሰክ ወንፈቴ ወለደ ወቴ ብልሊ። ናንሰክ ወንፈቴ ለወደ ወቴ ብልሊ። ሸረፍነ ወኩል አቡበከር ወዓሊ። ምዶል ሐተ ገበና ወርብና ወምዓሊ። ሕድ ሰኔ ጠለቡ ድኪ ሳየቲ ከሊ። ነነ ኪረት አልማረ ነታፍራዕ ወሊ። ወነ ጀበል ሳሰነገ ወጋጅ ከሊ። ነና ብልጃሎ ደደት ጋቢ ለወሊ። ኢጣብቱ ፍራትና ጠልቀሽን መሊ። ምዲር መቱቱ ለሰውረት ፈጀራ፣ ዋሬ መቱቱ ለተለው ከረ። አለ ዳይደት ጋይደቱ ምዶር ገብት ባደረ፣ ዋለ ወቀል ስሜቱ ጀረድት አስተረ። ጋንታ ሀላታ ጡረ ወሰቡረ ሜካል ዋፈረ፣ ጣውረ ወከቢሮ እከይ ወሙር ምዲር ትሎ ኢላጣረ። ሰትበጉ ወጣር ገለላ ፋቴር ምናራ፣ አካል ለሸቦ ጊድ መጢ ከበራ። መለይ ለገበት ምን ገቢ እንደ ዳግም መንሰራ። ኦምሽ ፊት ለበርድ ላሌ ታመት ኒሳራ። ሊሊት ለመረር ከደዩ፣ ወሊሊት ለመረር ከደዩ፣ ሊሊት መረር ከደዩ፣ ሊሊት ለመረር ከደዩ። በላሽ ገቢ ሳይቡ ሐዋ ምን ማላሽ ኮክር። በመንቶቅ ይሸንን ጋበት ላተለነክር። ሕነ ፈጅር ስቃና ኩሉ ለገቢነ ትፈክር። ምንም በልስና ሳሜ ምንም ዋርነ ተክር። ለታ ምን ቀዋጅብ ተሪክ ገዲም እንደክር። ምን አድላትና ንትናወል ትትናበል አነክር። ህመ ሜንጉር እንዋሌ ሀየት ግርጉር መክር። እብ ግንዳለ ነታንጠል ደና ቦታ ትንከርክር። እባቡዬ ነታ ሕራይ ሃይ ድበልኩም ኣለኹም የለኹምን ቸክ ክገብር እየ። እቲ ግዜ መታን ክንቁጥብ ግዜ ክንጥቀመሉ እንተለኹም ዕድል ክህበኩም መታን። ስጋብ ሕጂ እውን ሃይ ድበለ የለን። ምናልባት ግን ሓንቲ ሕጂ እውን ኦኬ። ኤርትራ ምስጢር ክዕቅብ መዓት ዝበሃል ኣሎ። ቅድም ቅድም ዝኾነ ሃገር ምስጢር ዝዕቅብ ዝሩብ ሃገር እዩ፣ ድኹም ሃገር እዩ። ብሕጊ ከዓ ትሕተት። ከም ኣብ ኣሜሪካ ሓደ ምስጢር ኢሎም ዘቐመጦ ድሕሪ 30 ዓመት እዩ ዝኽፈት። ነዚ ዘውፅእ ብሕጊ ሕተት፣ ጠልጠል ይብል። ኤርትራ ምስጢር ኣየድልያን። ንዝኾነ እንዳሸጠቶ ክትከይድ ዝኾነ ክፈልጦ ሲቲ ዝድለ ዘሎ። እታ ዝነኣሰት ሃገር እሞ ማእለያ ዘይብሉ ፀገም ዘለዋስ እንድሕር ነይራ ኮይና ብምስጢራ ጥራሕ ነይራ። ሓንቲ ምስጢር ኣንቢራት። እንድሕር ኤርትራ ኣልያ ኮይና ህዝባዊ ግንባር ጥራሕ ስለ ዘላ፣ ሓንቲ ህዝባዊ ግንባር ስለ ዘላ። ኩሉ ሰዓት ኣተሓሳስባና ኤርትራ ብሕጊ ሓያል ክትኮን፣ ሓያል ብሕጊ ክትኮን፣ ኤርትራ ኣብ ፀጥታ ሓያል ክትኮን፣ ኤርትራ ዘድልያ ምስጢር ክትእክቦ ርኢኻ ኣይረኣኹን፣ ሰሚዕካ ኣይሰማዕኩን፣ ትፈልጥ ዶ ኣይፈልጥን። እዚ ንኤርትራ ዕውቶ። ሕጂ እውን ሓደጋታት ኣብ ከባቢና ዘሎ ጽቡቅ ጌርና ፈሊጥና እቲ ክንገብሮ ንኽእል ሓደ ክልተ ሰለስተ ኢልና ምስጢራትና ምዕቃብ ቀዳምነት ሰሪዕና ክንሪኦ ክንክእል ኣለና። ዓቕምና ክንእክብ ቀዳምነት ጌርና ክንሪኦ ክንክእል ኣለና። እዚ ኣዝዩ ኣገዳሲ እዩ ንዓና። ብሕጊ ከዓ ትሕተት። ከም ኣብ ኣሜሪካ ሓደ ምስጢር ኢሎም ዘቐመጦ ድሕሪ 30 ዓመት እዩ ዝኽፈት። ነዚ ዘውፀ ብሕጊ ሕተት፣ ጠልጠል ይብል። ኤርትራ ምስጢር ኣየድልያን። ንዝኾነ እንዳሸጠቶ ክትከይ ዝኾነ ክፈልጦ ሲቲ ዝድለ ዘሎ። እታ ዝነኣሰት ሃገር ሞ ማእለያ ዘይብሉ ፀገም ዘለዋስ እንድሕር ነይራ ኮይና ብምስጢራ ጥራሕ ነይራ። ሓንቲ ምስጢር ኣንቢራት። እንድሕር ኤርትራ ኣልያ ኮይና ህዝባዊ ግንባር ጥራሕ ስለ ዘላ፣ ሓንቲ ህዝባዊ ግንባር ስለ ዘላ። ኩሉ ሰዓት ኣተሓሳስባና ኤርትራ ብሕጊ ሓያል ክትኮን፣ ሓያል ብሕጊ ክትኮን፣ ኤርትራ ኣብ ፀጥታ ሓያል ክትኮን፣ ኤርትራ ዘድልያ ምስጢር ክትእክቦ ርኢኻ ኣይረኣኹን፣ ሰሚዕካ ኣይሰማዕኩን፣ ትፈልጥ ዶ ኣይፈልጥን። እዚ ንኤርትራ ዕውቶ። ሕጂ እውን ሓደጋታት ኣብ ከባቢና ዘሎ ጽቡቅ ጌርና ፈሊጥና እቲ ክንገብሮ ንኽእል ሓደ ክልተ ሰለስተ ኢልና ምስጢራትና ምዕቃብ ቀዳምነት ሰሪዕና ክንሪኦ ክንክእል ኣለና። ዓቕምና ክንእክብ ቀዳምነት ጌርና ክንሪኦ ክንክእል ኣለና። እዚ ኣዝዩ ኣገዳሲ እዩ ንዓና። ሕራይ እምበኣር እዚ ክትሰምዕዎ ካብ ዝጸናሕኩም ቀዳማይ ክንገብሮ ዝግባኣና ምስጢር ምዕቃብ ካብ ኮነ ኣይኮነን ዝፈለጥናዮ ዘይፈለጥናዮ ምስጢር፣ ዝፈለጥናዮ ምስጢር እውን ክንዕቅብ ይግባኣና። ዘይፈለጥናዮ ምስጢር ግን ኣብ ሶሻል ሜድያ እንታይ እዩ? ከምዚ ናይ ቆሎ ዕምባባ ጠራዕራዕራዕራዕራዕ ዶ ኮይኑ ሓቀይ? ስለምንታይ እዩ ግን? ጠቕሙ እንታይ እዩ? ንፈልጦ ነገር ከለና ዶ? ዋላ እንተ ንፈልጦ ኸ ኣብ ገጻት ፌስቡክ ምልጣፍስ እንታይ ኣምጽኦ? ኣብ ገጻት ፌስቡክ ዘየለን ዘየለን ዘረባታት ምዝራብ ከ እንታይ ኣምጽኦ? ዋናታት የብሉን ድዩ? እዚ ሕጂ ንሕና ገለ እቲ ሓደ ጸሓፊ ጽሕፍ፣ እቲ ሓደ ገለ ገጣማይ ይገጥም፣ እቲ ሓደ መዳራይ ይምድር። ብዛዕባ ምንታይ ኢና ክንጽሕፍን ንምድርን ዘለና? ንሕና እኮ ናይ ገዛ ርእስና ሃገር ኣላትና፣ መንግስቲ ኣለና እኮ መስለኒ። ናይ መንግስታዊ ጉዳይ ከዓ ንመንግስቲ ጥራሕ ዘይኮነን እዩ ዝምልከት። ሓፋሽ እንቃሕ ወደብ። እቲ ሶሻል ሜድያ ኣብ ምንታይ ከም ንጥቀመሉ ንፈልጥ ዲና? ኣይንፈልጥ ኢና መስለኒ ዘለና። ሓፋሽና ኣብ ምንቃሕ ደይኮንና ዘለና ግን ኣብታ ሃገር ዘሎን ዘየለን ሃገራዊ ተባሂልካ ገጽ ሓቢእኻ ኣነ ክስቶ ዶ፣ ኣነ ክስቶ ዶ፣ ኣነ ክስቶ ዶ ኢልካ ስቕ ኢልካ ዘድልየካ ምጽሓፍን ምምዳርን ግን ኮይኑ ኣሎ መስለኒ። ስለምንታይ? ስለምንታይ? ጠቕሙ ከለዎ ድዩ? ጉድኣት ከለዎ ድዩ? ጉድኣት ዶ በዝሕ ጠቕሙ? እስኪ ናይ ነፍሲ ወከፍ ገዛና ጌርና ንውሰዳ። ኣነን ተወልደን ሰብ ሓዳር እንድሕር ኮይና ኣብ ገዛ ተወልደ ዘሎ ዝኾነ ነገር ክህሉ ይኽእል እዩ፣ ሓቀይ? ኣነን ተወልደን ሰብ ሓዳር እንድሕር ኮይና ግን ኣብ እንዳ ሻሂ እንዳኸድና ዲና ዑዕ ክንብለላ ዘለና እቲ ሓዳርናስ ዋላ ነቲ ዝተፈጥረ ሃጓፍ ብውሽጢ ሰብ ከይሰምዖ ሓቢእና ኣብ ሰላማዊ መገዲ ወይ እውን ብምስጢር ሒዝና ናብራና ክነጣጥሕ ዘለና ወይ ናብራና ክነዕቢ ዘለና እስኪ ኣበይ እዩ? እስኪ ምናልባት ብዛዕባ እቲ ሃገር ንብሎ ዘለና፣ ብዛዕባ እቲ ኣብ ሃገራዊ ሚድያ ሃገራውያን ተመሲልና ንጽሕፎን ንዛረቦን ዘለናስ ብዛዕባ ምንታይ እዩ? ሓይሊ ከለዎ ድዩ? ጠቕሚ ከለዎ ድዩ? ጉድኣቱ ዶ ይበዝሕ ከ ጥቕሙ? ጸላእትና ከ እንታይ እዮም ዝደልዩ? ንእሽተይ ነገር ሄኖክ ክጋገ ኣለዎ። ንእሽተይ ነገር ርእሶም ክጋገ ኣለዎ። ተጋጊ ወላ ብፍላጥኩም ብዘይፍላጥ ንእሽተይ ነገር ከምጽእ ኣለዎ። ንእሽተይ ነገር እንድሕር መጽያ እንታይ ትገብሩ? እሞ ንሕና እኮ ምስጢርና ደይዓቀብና፣ ንሕና እኮ ከዓ ንፈልጦን ንፈልጦን ኣሎን ዘየለ ደይሰነድና፣ ጸላኢ ደኣ ምንታይ ምስናድ ኣድልዮ? ሓሳዊ እኮ ኩሉ ግዜ ሓሳዊ ኣይኮነን ዶ ሰሚዑ ወይ ዝተለጠፈ ሪኡ ኣልዕል ኣቢሉን ካብ ዜሮ ተበጊሱ ፓብሊክ ዝርግሕ። ንሕና ከዓ ቁንጣሮ ኣፍልጦ ዘይብልና ኢሎሞ እንተዘይኮይኑ እወ ሪኤ እወ ነይረ ዝብል ሰብ ከይረኸብካ ከምዚ እንድዩ፣ ደይ ከምዚ እያ ደሓን እያ፣ ደይ ሸጠፍጠፍ እዩ እምበር ደሓን እየ ከምዚ እዩ። ንሕና እሞ መን ከም ምዃንና ክነፍልጥ ኢና። ጽንሕ ኢለ ከዓ እታ ተረፈት ክምልኣልኩም እየ። እንታይ እዩ እዚ ኩሉ ዝምፅእ? ምስጢር ሃገር ኣዝዩ ኣገዳሲ ስለ ዝኾነ ብምስጢር ክተሓዝ ኣለዎ እንድሕር ኮይኑስ እንታይ ኣለና ኣብ ሶሻል ሚድያ ዓበይቲ ፈላጣት ኮይንና ምቁንጣር ኣፍልጦ ዘይብልና ክንድዚ ንዛረብን ንፅሕፍን ዘለና? ጣቋ ከለዎ ድዩ? ጠቕሚ ከለዎ ድዩ? ምናልባት ብመንግስቲ ዝተኣወጀ ነገር እንተኮይኑ መንግስታዊ ኣዋጅ ናይ መንግስቲ ኣዋጅ እዩ። ኦኬ፣ ዝምልከቶ ኣካል ኣሎ፣ ዝምልከቶ ኣካል ካ ዝርግሖ፣ ተዘርጊሑ ከዓ ንሕና ተጠቀምቲ ንኸውን። ፅቡቕ። ወረን በለካን ለኽዓካን ሓይሊ ኣለዎ ድዩ ኣብ ሕብረተሰብ? ምናልባት ኣነ ዘይዘንጋዕክዎ ነገር ከይህሉ። ብወረ ዝነብር ሕብረተሰብ ኣሎ ድዩ? ብበለካን ለኽዓካን መዕረቢ ፀሓይ ምናልባት ኣብዚ ዲያስፖራ ጠቅም ድዩ? ዘይተረዳእኒ ነገር ከይህሉ፣ ምናልባት ኣነ እውን በይነይ ህውቱት ከይህሉ፣ ሓደ ሓደ ግዜ ዘገርመኒ ነገር ናይ ብጣዕሚ ዘደንፅወኒ ነገር ኣሎ። ሃገራዊ ሚድያ ኣሎ፣ ኣብቲ ሃገር ዘየለ፣ ንሕና ግን ባዕልና ፓብሊክ ንዝርጋሕ ኣብቲ ሃገር ዘየለ። ብፍላይ ብዓቢ ምስጢር ክሕዞ ዝደለየ መንግስቲ እንድሕር ኣለዎ ናቱ ጉዳይ እዩ። ንሕና ግን ኣብ ምንታይ ኢና? ኣብ ወረ ምዕቃብ ዘይኮናስ ዘየለ ወረ ምዝርጋሕ። ዋላ እንተሎሲ ከምዛ ዝበላ እንተሪኢኻስ ኣይረኣኹን ዶ ትብል? መን ከብድኻ ረግፀካ? በዚኣ ላም ክትሓርፍ ዲኻ ዶ ኣይረኣኹዋን ትብሎ? ምኽንያቱ ሪኤ ብዙሕቲ እያ፣ ኣይረኣኹን ግን ሓንቲ እያ። ከም ልሙድ ኣብ ሕብረተሰብናስ እንታይ ኣሎ? ኣብ ገለ ዞባ ርኢኻ ዶ ትብሎ እሞ ኣይረኣኹን፣ ግን ምናልባሽ ከይትህሉ ከዓ ኣቲኻ ርአ ኣብዚ ደንበ፣ ኣብዘን ማል ኣቲኻስ ርአ ምናልባሽ ከይትህሉ። ኣነ ግን ኣይረኣኹን። ኣላ እኮ እያ። ወይ ርኢኻያ እኮ ኢኻ። እንተ ርኢኻያ ግን እንታይ ትመስል ሕብራ? ዕለት ክንደይ ነይሩ? ሰዓት ክንደይ ነይሩ? ናይ መን ነይረን? እዚ ድመፅእ ወጠጥ ስለ ዝፈልጥ እንታይ ይብል? ርኢኻ ዶ እንተልካ ኢኮ። ላኪን ኣብቲ ውሽጢ ገዛ እንተላሲ ንዓ ምናልባሽ ርኢኻ ባዕልኻ እምበር ኣነስ ኣይረኣኽዋን እብለካ። ከም ልምዲ ዝሕጉስ ልምድኻ እዩ። ከም ባህሪ እዩ፣ ከም ባህሊ እዩ። ነቶም መጋበርያ ሓሶትን ወረን ለኽዓካን ግን ንሕና እንታይ ንኸውን ኣለና? ልኡኻት ናቶምሲ ኣብዚ ሶሻል ሚድያ እንታይ ንገብር? ፓብሊክ ንዝርግሕ። ዓለምናስ እንታይ ትመስል መስለኩም? ዓለምና እዛ ንነብረላ ዓለም፣ እዛ ቀይናን ዓለም፣ እዛ ሓሳዊት ዓለም፣ እዛ ወረኛ ዓለም እንታይ ትገብር መስለኩም? ሓደ ገዛ ሓዊ እንድሕር ድናኸስ ኣሎ ኮይኑ ነቲ ገዛ ክተጥፍእ ኣይትጎይን እያ። እቲ ገዛ እናተቓጸለ ከሎ እንታይ ትብል? መን ኣንዲድዎ? ሰዓት ክንደይ ጀሚሩ? መን ኮን ነይሩ ኣብቲ ከባቢ? ዓለም እያ እዛ ዝረኣኹማ ዓለም ናይ ሓሶት። ነቲ ገዛ ቢምበሩ ኮይንካ ጌርካ ክንዲ ነቲ ሓዊ ተቓጺሉ ዘሎ ምጥፋእ፣ መን ኣንዲድዎ? ዕለት ክንደይ? ሰዓት ኮን ከም ነይሩ? ሰዓት ክንደይ? መን ሓሊፉ በዚ ከባቢ? እቲ ድቐለለ ግን እንታይ ነይሩ? ካብ ነቲ ወረን ጸላእን መኒን ሰዓት ክንደይ ነይሩ? መን ሓሊፉ በዚ ካብ ምባል ቢምበሩ ምጺኻ ነቲ ሓዊ ምጥፋእ ይድቐለል። ዓለም ግን ከምኡ እዩ ትገብር። እዛ ንሪኣ ዘለና ሓሶት ልክዕ እንታይ ትብል? ሰዓት ክንደይ ነይሩ? መን ነይሩ በዚ ከባቢ? መን እንዳሓለፈ ነይሩ? እቲ ገዛ እኮ መቐልል ንዕኡ ንምጥፋእ። ብዛዕባ እቲ ገዛ ምንዳድ ግን ዓለም ኣየገድሳን እዩ። ብዛዕባ እቲ ሓሶትን ወረን በለካን ለኽዓካን እሱ እዩ ንዓለም ዘገድሳ። ኣብ ባሕሪ እናጠሓሉ መንእሰያት ክንዲ መንእሰያት ዘድሕኑ ባሕሪ ከመይ ኢላ ትጥሕል ከም ደላ መንእሰያት ከምዚ ገይሮም ስእሉ። እታ ድቐለለት እኮ ናብታ መርከብ ቅርብ ኢልካ እቶም ዝጥሕሉ ዘለዉ ምድሓን እኮ እያ እታ ድቐለለት ነይራ። ዓለም ግን ከምኡ ኣይኮነትን። እታ ድቐለለት እኮ እቲ ገዛ እንዳተናኸሰ ከሎ ቢምቦሪ ጌርካ ምጥፋእ እኮ ድቐለለ ነይሩ። ዓለም ግን ከምኡ ኣይኮነትን። ነቲ ገዛ መን ኣናኺስዎ? ሰዓት ክንደይ ነይሩ? መን ሓሊፉ በቲ ከባቢ? ንመን ከትጥርጥሩ? እቲ ገዛ እኮ ይነድድ ዘሎ። እዛ ወረኛን በለካን ለኽዓካን ዓለምሲ ንመን ኣልጊባትሉ እንድሕር ኢልካስ ንዓና ንኤርትራውያን እውን ኣልጊባትሉ። ወረ ከይሰምዐ ርእሱ ድሓምም ሰብ ኣለና። ወረ እንታይ ይጠቅም? ከይድካ ተድሕኖን ትገብሮን ነገር ከ ኣሎ ድዩ? ካብ ወረ ዝርከብ ሃብቲ ከሎ ድዩ? ካብ ወረ ዝርከብ ምዕባለ ከሎ ድዩ? ካብ ወረ ዝርከብ እቶት ከሎ ድዩ? ንሓንቲ ወረ ዘይሰምዓኻ፣ ንሓንቲ ኩነታት ከምዛ ሓላይ መሲልካ ከተጻሪ ለይትን ቀትርን ላዕልን ታሕትን፣ ላዕልን ታሕትን፣ ዋላ ተጻርያ ኣይተጻርያ እኮ ትገብሮ ነገር እኮ የብልና። ሶሻል ሚድያ፣ ብፍላይ ኣብ ሶሻል ሚድያ ዘለና ቀዳማይ እንታይ እዩ ድራርና ምሳሕና ተኮይኑስ ወረ። እሞ እቲ ሓቀኛ ወረ ከ ዝፍለጥ ኣሎ ድዩ? የለን። ኣብቲ ውሽጢ ሃገር ዘሎ እዩ ዋና። ንሕና ከዓ ኣብዚ ኮይናስ ከምዚ ይበሃል ነይሩ ኢልካስ እሞ ከምዚኣ እንድያ ደኣ ከምዚኣ እንድያ ኢልካ ስቕ ኢልካ ምልፍላፍን ምፅሓፍን። እዚ ግን ዓወት ኣለዎ ድዩ? ጠቕሚ ከ ኣለዎ ድዩ? ንሕና ኸ መጀመርያ እቶም ውልቃውያን ሰባት መን ኢና ንፈልጥ ዲና? ከልቢ ተሃሪሙ ሓንኪሳ ወይ ጫቑይ ተሃሪማ ኣይኮንና ንብል ዘለና እኮ። ከቢድ ነገር ናይቲ ሃገር ንሃገር ጥራይ እዩ ዝምልከት። ብኣይን ከምዚ ኸማኹምን ድለዓል ኣይኮነን ናይቲ ሃገር። ሓንቲ ሜድያ ትዛረብ ኣላ ናይ ኢትዮጵያ ከምዚ ትብል ኣላ፣ ኢትዮጵያ ከምዚ ኣለዎ። እሶም ናቶም ሃገር ኣለዎም መስለኒ። ምስጢር ደይውፀ እዚ መንግስቲ ምስጢር ደይተዛረበ እቲ ህዝብና ኸ እፎይታ ምረኸበ። ሓሲኻ ኣይሓሲኻ ብሓሶት ጠጠው ድብል ህዝቢ የለን። እፎይታ ዝረክብ ህዝቢ እውን የለን። ነጊርካ ኣይነጊርካ ዝመፅእ ለውጢ እውን የለን። እንታይ ዳ ነቲ ወረ መዕረቢ ፀሓይ ክጥዕመካ እዩ። ከምዛ ኣብዛ ታሕቲ ኣሲረዮ ዘሎ ዘሪእኹሞ ንምንታይ እየ ኣሲረዮ? እንታይ ኢሉ? ኣነ ብዛዕባ እዛ ርእሲ ናተይስ ካሊእ እያ ዘላ። እንታይ ይብል ኣሎ ግን? ብዛዕባ ጀነራል ስብሓት ኤፍረምስ ኣፍልጦ ኣለካ ዶ? ወረ እዩ። ክፈልጥ ደልዩ ከይመስለኩም እዚ፣ ወይ ደንጊጹሉ ከይመስለኩም እዚ፣ ከውሪ ስለ ዝደለየ ጥራይ። ብኡ ድለዓል ሰብ ዲኸ እዚ ሰብ እዚ? ኣፍልጦ ብቕዓት ዘለዎ ሰብ እውን ኣይኮነን። እንታይ ዳ ነታ ወረ ጥራይ ይደሊ። ከምዚኦም ሰባት ከ እዮም ኣብቲ ውሽጥና ኣትዮም። እቶም ገለ ገለ ሃገራውያን ከኣ ፈለጥና ክብላስ እንዳ ድቁስ ዓጥና ዝበሃል ምስል ኣሎ። ንወረስ ንቀዳደም፣ ንወረስ ንቀዳደም። ወረ ዝጠቅም እንድሕር ኮይኑ፣ ወረ ስቕ ኢልካ ሆሆ ዝብል ተኮይኑ፣ እቲ ሃገር እኮ ኣሎ ብቐንዱ። መራሕቲ ናይቲ ሃገር እኮ ኣለዉ እዮም ብቐንዱ። ሜድያ ናይቲ ሃገር እኮ ኣሎ እዩ ብቐንዱ። ከምዚ ኣቦና ስብሓት ክብላ ዝጸንሐ፣ ኣብ ዓለም ንሕና ምስጢር ክንዕቅብ ኣይፍቀደናን እዩ። ብናቶም ናይ ዓለም እንታይ ዳ እንዳዘርጋሕና ክንከይድ ኣለና። ኣብ ኣሜሪካ ኣብ ሓንቲ ከተማ ብውሕድ 60,000 ሆምለስ ኣለዉ። ተዛሪቦም ፈልጡ? ኣብ ኣሜሪካ እንተወሓዱ ኣብ ሓንቲ ከተማ ሓደ ሰብ ክልተ ሰብ መውት። ተዛሪቦም ፈልጡ? እስኪ ንገሩኒ። ኣብ ጣልያን ብውሕዱ ሰለስተ ኣርባዕተ ሰብ ተሓሪዶም ተቐቲሎም ሓዲሮም ፈልጡ? ተዛሪቦም ፈልጡ? ምኽንያቱ ሓንቲ ሃገር ናይ ገዛ ርእሳ ምስጢር ኣለዋ። ምስጢራ ባዕላ እንተዘይዓቂባቶ ከዓ ጎረቤት ኣይዕቅበላን እዩ። ዜጋታታ እንተዘይዓቂብናያ ኸ ናይ ጎረቤት ከ ክዕቁብልና ኢልና ንሓስብ ዶ? ንሓስብ ዶ? ምኽንያቱ ንዓና እንታይ እዮም ክምኹምኹና፣ እንታይ ኣለኩም ገለ፣ እንታይ ኣለኩም ገለ። ኣነ እንተተሪአኩም ኣብዛ ቴሌፎነይ ሓለይቲ ክመስሉ እንታይ ኣለካ ገለ፣ ብዛዕባ እባ እዚ ገለ ሃበና፣ ገለ እባ ብዛዕባ እዚ ሓበሬታ፣ ከምዚ እባ ሃበና። ኣነ ዓቕመይ ደይኮን ዋላ እንተትኸውን ከ እንታይ እዮም ደልዮሞ? እንታይ ክጠቕሞም? ዝምልከቶ ኣካል ከለዎስ እንታይ እዮም ደልዮም? ቴሌፎን ጭር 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 ደወል፣ ጭር ደወል፣ ጭር ደወል። እንታይ እዩ ዕላምኡ? እንታይ ይጠቕሙ? ጥቕምታቱ ከምዛ ክትሰምዕዋ ዝጸናሕኹም ናይ ጀነራል ስብሓት ኤፍሬም፣ ሓንቲ ሃገር ናይ ገዛእ ርእሳ ምስጢር እንተዘይትዕቅብ፣ ብፍላይ እዘን ሓያላት ሃገራን ዝበሃላ ብውሕዱ 30 ዓመት ምስጢረን ክዕቅባ ኣለወን። ነዚ ምስጢር ዝደውጾ ሰብ ትቕንጽሎ። ከምዛ ክንሰምዓ ዝጸናሕና ናይ ኣቦና ስብሓት ኤፍሬም ትቕንጽሎ። ኣብ ኤርትራ ከ ምስጢር ምዕቃብ ዘየድሊ ምኽንያት ዳ እንታይ እዩ? ህዝቢ ኩሉ ክፈልጦ ኣለዎ? ሓዊ ምልማን ድዩ? ኣጣል ምሻጥ ድዩ? እሞ ከይድና ቮይስ ኦፍ ኣሜሪካ ከይድኩም ተኸታተሉ። ምኽንያቱ ብዛዕባ ጤል ዝሓረደቶ ጤል ዝወዓለቶ ዕዳጋ ከይድኩም ክትፈልጡ እንድሕር ደሊኹም፣ እወ፣ ቮይስ ኦፍ ኣሜሪካ ምክትታል ቀሊል እዩ። ግርማይ ገብሩ ካብ መቐለ ክንዲ ዝደርሆ ክሽየጣ ውዒለን፣ ኣብ ኤሪትራ ሎማዓንቲ ክንዲ ዝዕዳጋ ኣብዕር ውዒሎም። እዚ ዜና ናይ ቮይስ ኦፍ ኣሜሪካ። ሓንቲ ሃገር ናይ ገዛእ ርእሳ ምስጢር እንድሕር ዘይትዕቅብ ኮይና፣ ዜጋታታ እውን ዓቕልን ትዕግስትን እንድሕር ዘይብሎም፣ ከም ሃገር እውን ክትህሉ ኣይትኽእልን እያ። እዛ ቬኔዝያ ንበሃል ናይ ጣልያን ትፈልጥዋ? ቬኔዝያ ትበሃል ምዕብልቲ፣ ጽብቕቲ፣ ኣብ ጣልያን ዘላ ማለት እዩ። ሃገር ናይ ገዛእ ርእሳ እያ ነይራ። ምስጢሮም ዘይዓቕሩ ሕብረተሰብ ነይሮማ። ኣብ ምዕባለ ዘይኮኑ ኣብ ዲስኮ ዝሓድሩ ሕብረተሰብ ነይሮማ። ኣብ ወረን ሓሶትን ዝሙትን ዝወፍሩ ሕብረተሰብ ነይሮማ። ኣብ መጨረሻ ንሳ ዓንያ፣ እታ ቬኔዝያ ትበሃል ሃገር ጠፊኣ፣ ጣልያን ትበሃል ሃገር ተመስሪታ። ምስጢር ዘይዓቁር ሕብረተሰብ እንተለና ኸዓ፣ ንሕና ኸዓ ክንነብር እውን ኣይፍቀደናን እዩ ኣብዛ ዓለም። ንበዓል ኣሜሪካ ግን ምስጢር ምዕቋር፣ ምስጢር ምውፃእ ማለት ብክሳድካ ምቕንፃል ማለት እዩ። ምኽንያቱ ክደግመልኩም እየ ሕጂ። ኤርትራ ምስጢር ክዕቅብ መዓት ዝበሃል ኣሎ። ቅድም ቅድም ዝኾነ ሃገር ምስጢሩ ዘይዕቅብ ዝሩብ ሃገር እዩ፣ ድኹም ሃገር እዩ። ብሕጊ ከዓ ትሕተት። ከም ኣብ ኣሜሪካ ሓደ ምስጢር ኢሎም ዘቐመጦ ድሕሪ 30 ዓመት እዩ ዝኽፈት። ነዚ ዘውፀ ብሕጊ ሕተት፣ ጠልጠል ይብል። ኤርትራ ምስጢር ኣየድልያን። ንዝኾነ እንዳሸጠቶ ክትከይድ፣ ዝኾነ ክፈልጦ ሲቲ ዝድለ ዘሎ። እታ ዝነኣሰት ሃገር እሞ ማእለያ ዘይብሉ ፀገም ዘለዋስ እንድሕር ነይራ ኮይና ብምስጢራ ጥራሕ ነይራ። ሓንቲ ምስጢር ኣንቢራ። እንድሕር ኤርትራ ኣልያ ኮይና ህዝባዊ ግንባር ጥራሕ ስለ ዘላ፣ ሓንቲ ህዝባዊ ግንባር ስለ ዘላ። ኩሉ ሳዕ ኣተሓሳስባና ኤርትራ ብሕጊ ሓያል ክትኮን፣ ሓያል ብሕጊ ክትኮን፣ ኤርትራ ኣብ ፀጥታ ሓያል ክትኮን፣ ኤርትራ ዘድልያ ምስጢር ክትእክቦ፣ ርኢኻ ኣይረኣኹን፣ ሰሚዕካ ኣይሰማዕኩን፣ ትፈልጥ ዶ ኣይፈልጥን። እዚ ንኤርትራ ዕውቶ። ሕጂ እውን ሓደጋታት ኣብ ከባቢና ዘሎ ፅቡቅ ጌርና ፈሊጥና እቲ ክንገብሮ ንኽእል ሓደ፣ ክልተ፣ ሰለስተ ኢልና ምስጢራትና ምዕቃብ ቀዳምነት ሰሪዕና ክንሪኦ ክንክእል ኣለና። ዓቕምና ክንእክብ ቀዳምነት ጌርና ክንሪኦ ክንክእል ኣለና። እዚ ኣዝዩ ኣገዳሲ እዩ ንዓና። ሰሚዕኹማ ዶ? ንሕና ከም ሃገር፣ ሃገር ክንከውን ወይ እዞም ቁንጣሮ ሕብረተሰብ ወይ ህዝቢ ንዓርሞሸሽ ናይ ጸላእቲ ብጸሊም ኮኾብ ዝፍለጥ ዝነበረ ዓርሞሸሽ ሰራዊት ናይ ኢትዮጵያ ብሶቪየት ሕብረት ዝድገፍን ዝእለን ዝነበረ፣ ብኣሜሪካ ዝሕገዝን ዝምወል ዝነበረ፣ ኣብዛ ዓወት ዝደብፅሓና እንኮ ምስጢርና እዩ። ዋላ ርኢና ሳይረኣናን እንተበልና እታ ደቐለለት እንድያ። ኣብዚ ዘለና ወለዶ ግን እንታይ ንኸውን ኣለና? እንታይ ኮን ኣሎ? ዘይንገር ስለምንታይ? ዘይተዛረበትሉ ኤርቲቪ ስለምንታይ ከምዚ ደይኮነ? ስለምንታይ ከምዚ ደይወዓለ? ስለምንታይ ከምዚ ደይበለ? ነቲ ሰብ ከምዚ ደይገብሮት መንግስቲ? ህዝቢ ነጊርካዮ ኣይነጊርካዮ ምስጢር፣ ሓርጭ ንንፋስ ዘሪኻዮን ንህዝቢ ወረ ነጊርካዮን ትርጉም ዘለዎ ነገር ኣይኮነን። ብምስጢር ክትሓዝ ብምስጢር ዝግባእ፣ ብምስጢር መንግስቲ ኣሎ፣ ናቱ ሰነድ ኣሎ። ሓለይትን ኣፍቀርትን ንመስል ገለ ገጠምቲ፣ ገለ ዘየምቲ፣ ገለ ከዓ መደርቲ፣ ገለ ጸሓፍቲ ግን እዚ ኣይ ናይ ጥዕናን ናይ ኣእምሮ ምስሓት። ሄኖክ በዚ ተጸፊዑ ኢሎም መዓንቲ። ኖ፣ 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 ኖ። ሄኖክ ዳ በዚ ጎረሮ እያ ጥይት ኣትያቶ። ኖ፣ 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 ኖ። ሄኖክ ዳ ብማዓኮር እንድያ ጥይት ኣትያቶ። ኖ፣ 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 ኖ። እዝኑ እምበር ተጨሪማ። ብዛዕባ ሄኖክ ዝፈልጥ ግን ኣነ ጥራይ እየ፣ ዝፈልጦ ነገር የለን። እቶም ስድራ ቤተይ ከዓ ኣይምልከቶም፣ ለይትን ቀትርን ምሳይ ደሎ። ብዛዕባይ ቅንጣብ ዘሎ ኣፍልጦ ሰብ የለን። ቅንጣብ ኣፍልጦ ዘይብሉ ብዛዕባይ ድሌቱ ክጽሕፍ ይኽእል። ቅንጣብ ኣፍልጦ ብዛዕባ ብሃገር ዘሎ ከዓ ድሌትና ክንጽሕፍ ይግባኣና እዩ፣ ዘይኮነስ ኣይግባኣናን። ቅንጣብ ኣፍልጦ ዘይብልና። ሞ ሃገር ካይና ንብል ዘለና፣ ሞ ካልእ ካይና ንብል ዘለና። ንምንታይ ኢና ግን? ስለምንታይ እቲ ዘመን ዲ ብነብሱ፣ እቲ ዘመን ዲ ሓሳዊ ኮይኑ፣ እቲ ዘመን ዲ ወረኛ ኮይኑ፣ እቲ ዘመን ዲ ብነብሱ ትዕግስቲ ዘይብሉ ኮይኑ፣ እቲ ዘመን ዲ ዓቕሊ ዘይብሉ ኮይኑ፣ እቲ ዘመን ዲ ሓሳዊ ኮይኑ፣ ሓሶት ንምዝርጋሕ ትቀዳደም፣ ወረ ንምውፃእስ ኣብ ፌስቡክ ትቀዳደም። ዋይ ግን ስለምንታይ? እንታይ ኣድልየ? እንታይ ትጠቕሙ? ወዲ ሰብ እኮ ኩሉ ግዜ ክትመዝኖ ከለኻ ሓንቲ ሚዛን ኣምፂኻ ኣይኮንካን ከም ሽኮሮ ቡን ትመዝኖ። በቲ ዝዛረቦን በቲ ዝረግፆን በቲ ኣካዳድኑን በቲ ኩሉ ስነ ስርዓት ናቱ ኢኻ ትመዝኖ እኮ ንሰብ። መምዘኒ ናትና ግን እንታይ ይኸውን ኣሎ? ብፍላይ ኣብ ሶሻል ሚድያ ዘለና፣ ብፍላይ እቶም ገጽኩም ሓቢእኹም ትዛወረቡ፣ ገጽኩም ሓቢእኹም ትጽሕፉ፣ እቶም ቀንዲ መጋበርያ ናይዚ ስርዓት ትግራይ ንብሎ ዘለና ንኸውን ዘለና። ስርዓት ትግራይ ካባና እንታይ ደሊ? ምስጢር ኩልሑ ክደሊ። ንፈልጥ ዲና ከም ዜጋታት ዜጋታት ክንከውን? ንፈልጥ ዲና ከም ሃገር ሃገር ክንቀውም? ሞባእ ዝተኸፍለልና መሪሕ ውድብ ህዝባዊ ግንባር ምዃኑ ንፈልጥ ዶ? ህዝባዊ ግንባር ንህዝቢ ኤርትራ ሞባእ ዝተኸፍለ ተላኢኹ ልዕሊ ዝተላእኾ ለወብኡ ፈጺሙ ዝመጸ መንግስቲ ወይ ውድብ። ልዕሊ ህዝባዊ ግንባር ንህዝባዊ ግንባር ኢዱ ክሒስናዮ ዶ ኣይከሓስናዮን ካልእ ቀስ ኢልና ክንመጾ። እዚ ውድብ እዚ 100,000 ስለ ዘሰዋእና ጥራይ ኣይኮንና ነፍቅሮ፣ 100,000 ስለ ዘሰወአ ናፅነት ሒዙ ስለ ዝመፀ ጥራይ ኣይኮንና ነፍቅሮ። በዓል ሩዋንዳ 1 ሚልዮን ኣብ መዓልቲ ዝተቆንፀሉ ነይሮም እዮም። መስዋእቲ ኣይኮነን ንሃገር ዘኽብራ፣ መስዋእቲ ጥራይ ኣይኮነን፣ ስንክልና ጥራይ ኣይኮነን ንሃገር ከም ሃገር ዘቑማ። ስለ ዝሰንከልናን ስለ ዝተሰዋእናን ኣይኮናን ሃገር ናፅነት ኣምፂና። መሪሕነት እዩ። መሪሕነት ውድብ ህዝባዊ ግንባር ከም ሃገር ብሰማይ ብምድሪ ብኣየር ልእላዊት ሃገር ዝገበረ መሪሕነት ህዝባዊ ግንባር እዩ። መሪሕነት ዘይብሉ ሽፍታ እውን ኸይዲ ኣብ ጎልጎል መውት እዩ። መሪሕነት ዘይብሉ ከምዞም ንሪኦም ዘለና ብኻራ ብክሳድ ተሓራረዱ ንሪኦም ኣለና፣ ሆናን ሸዓን ተባሂሎም ድማ። መሪሕነት ዘይብሎም ከምዚ ናይ በዓል ንብሎም ዘለና በዓል ኢትዮጵያ ቋንቋ ካልእ ተዛሪብካ ኢልካ ምሕራድ ዘሎ ክሳድ። ኣብ በዓል ሩዋንዳ 1 ሚልዮን ሰብ እኮ ተቆንፂሎም። መሪሕነት ግን ይቅድም ዘድሊ። መሪሕነት ህዝባዊ ግንባር ንህዝቢ ኤርትራ ከም ሃዋርያ ልዕሊ እቲ ዝለኣኾ ገይሩ ዝመፀ መሪሕነት፣ ልዕሊ እቲ ንፅበዮ ንፀሊምን ንቐጢንን ኣብ ሓደ ቁራዕ ኣብሲሉ ስዋኣቱ ዝወደቁሉ ዕለትን ሰዓትን ነጊሩ ስንኩላቱ ዝተሰንኮልዎ ሰዓትን ዕለትን ብክብሪ ኣልዩ ሓብሒቡ ዝነብር ዘሎ መሪሕነት ህዝባዊ ግንባር። ዓለም ብፀልማት ተደፊኣ ንዓና ንምጥፋእ ለይትን ቀትርን ፅዒራ ኣብ ፅንኩር ኩነታት ዘይተዳህሉ፣ ኣብ ፅንኩር ኩነታት ኣእምሮኦም ንሓያላን ሃገር ዘይሰገዱ፣ ሃገር ንኽተቕውም ቀሊል ነገር ኣይኮነን። ኣቱም ሰባት ከም ሃገር ከቑሙ ቀሊል ነገር ኣይኮነን። ማንም ሰብ ኣይቆሞን እዩ ሃገር። ኣብዚ ዘለናዮ ዘመን ሓደ ሰብ ከምዚ ዝሪኦ ዘለኹ ሃገር ከቕውም ስትረፍ ሓንቲ ዒላ እውን ኩዒቲ ማይ ንህዝቢ ከስቲ ዝኽእል ሰብ የለን። ሃገር ምቋም ተራ ነገር ኣይኮነን። ሃገር ምቋም ብስንኩላንን ብስዋኣትን ጥራይ ኣይኮነትን ትቐውም። ሃገር ምቋም መሪሕነት እዩ፣ ብልሒ እዩ። ናይ በላሕቲ በላሕቲ ረቀቕቲ መራሕቲ ኣለውና። ፃምኦም ፈዲናዮም ኣይፈደናዮምን። ካባይ ከዳዕ ጀሚርኩም። ናይ ኢዶም ረኺቦም ኣይረኸቡን፣ ካባይ ከዳዕ ጀሚርኩም። ምስ ጸላእትና ጤል ሓሪድና ንበልዕ እኮ ኢና ንሕና። ምስ ጸላእትና ንምርዖ እኮ ኢና ንሕና። ኣይኮነን ድዩ? ትማሊ ትማሊ ሰላም ተኣዊጁ ኣብ ኣዲስ ኣበባ ትካላት፣ ኣብ መቐለ ትካላት ዝኸፍቱ ኤርትራውያን የለኹም እንዲኹም? ትማሊ ትማሊ ሰላም ተኣዊጁ ተጋሩ ተመሪዕኹም ኣብ መቐለን ኣኽሱምን ናይ ንግዲ ትካል ከፊትኩም ዘለኹም ኤርትራውያን ዶ ኣይኮንኩም ነው? ኣቱም ሰባት ንሕሰብ እሞ ንመራመር። እዚ መንግስቲ እዚስ ኢዱ ረኺቡ ዶ? ከምዚ ኸማይ ከዳዕን ጠላምን እንተዘይንኸውን ነርና፣ ኢዱ ኢድ መንግስቲ ኤርትራ ጮማን ጠስምን ክበልዑ ይግብኦም ነይሩ። ነቶም ዕድመ ሙሉእ ክርተት ዝብል ዘለዉ ስጋ ሕጂ ንዕድሚኦም ሙሉእ መስተይ ማይ ታኒካ ኣብ ገዛ ዘይብሎም፣ ንዕድሚኦም ሙሉእ ክዳኖም ዘይቀየሩ መራሕቲ፣ ጻማናቶም ግን ክረኽቡ ዝግብኦም ኣንበሽ ብኦም ከዓ ሕጂ ንጣላዕ ኣለና መሊስና። ሓንቲ ጩራ ናይ ሰላም ተኸፊታስ ኣብ ትግራይ ገንዘብካን ንብረትካን ስድራኻን ብኣሰቃቂ ጉሒፉ ዝሰደደካ ድሮን ድሮን ትካላት ምምስራት ትከታተልዎ ኣለኹም ዲኹም? እዚ ዘመን ዘለናይ ተስተውህሉ ኣለኹም ዶ? ከዳዕ ጠላም ህዝቢ እንድሕር ኮይኑ እንታይ ትኾን እታ ሃገር? ፋሕፋሕ እያ ትብል። ከዳዕን ጠላምን እንድሕር ኣለዋ ከዓ ኩሉ ግዜ ቁስሊ። ገለ ከዳዓትን ጠላማትን ነቲ ትማሊ ብክሳድና ዝተሓረድናዮ፣ ትማሊ ገንዘብና ተዘሚትና ዝተሰጎጉናዮ 90,000 ረሲዖምሲ ድሮን ድሮን ኣብ ትግራይ ትካላት ይምስርቱ ኣለዉ። ድሮን ድሮን ምስ ተጋሩ ገንዘብ ዘለዎም ኮይኖምሲ ናይ ትካል ንግዲ ይኸፍቱ ኣለዉ። ጥልመትን ክሕደትን ግን ኩሉ ግዜ ዓስመን ናይ መጨረሻ ኣባኻ እየን ዝግምጠላ። ዓስቢ ጠላም ካሕዳም ኩሉ ግዜ ቅድም ብኣኻ እያ ትጅምር። መሲልና ዝበሃል ነገር ግን የለን። ነቲ ሰብን ሃዋርያን ኮይኑ ናጽነትን ሃገርን ዘምጻልካ መርሕነት ክሒድካ ካልእ መርሕነት ክተምጽእ ኣብ ኤርትራ ዘየለ እናውረኻ ልዕሊ ኤርትራ ሃገር ሰላም ከም ዘለዋ ኣሚንካ ኣብቶም ትማሊ ትማሊ ዝቆተሉናን እንዳሓረዱናን ድሮን ድሮን ኣዋልዶም ሒዝካ ምምርዓውን ድሮን ድሮን ኣዋልዶም ሒዝካ ምዝዋርን ድሮን ድሮን ንሓላፍነትካ ረሲዕካ ኣብ ኣኽሱምን ኣብ መቐለን ኮይድካ ምምዳርን እኮ እዩ ዘሎ። ዓስቢ ሓጢኣት ግን ሞት እዩ። ዓስቢ ጥልመትን ክሕደትን ግን ኣብ መጨረሻ እውን ሞት እዩ። ሞት ብሞቱ ግን ዝኸፍአ ሞት እዩ። ከም ሃገር ሃገር ክንከውን፣ ከም ህዝቢ ወነንቲ መንነትና ክንከውን፣ ብሉፃን ሕሩያን ጥራሕ ዘይኮንና ብሉፃን ሕሩያን መራሕቲ ከም ዘለውና ግን ህዝቢ ኤርትራ ተስተብህል ዘለኻ ኣይመስለንን። ንኹላኹም ኣይኮንኩን፣ ንኹሉ ሰብ ኣይኮንኩን፣ ተስተብህል ዘለኻ ግን ኣይመስለንን እዩ። ዓስቢ ክሕደትን ጥልመትን ግን ብኽሳድካ ሞት እዩ። ህዝቢ ኤርትራ ካብ ሽግሩ ዝተምሃረ ዋላ እኳ 50 ካብ ሚእቲ 60 ካብ ሚእቲ እንተሃለወ፣ ገለ ገለ ሰባት ግን ገና ካብ ሕሉፉ ዘይተምሃረ፣ ካብ መግዛእቱ ዘይተምሃረ፣ ካብ ሽግሩ ዘይተምሃረ ኢኻ ትርኢ ዘለኻ። ትግራይ ገንዘብ ኣለዎም። ትግራይ እወ ሓዊ ዝኾነ ናይ ስርቂ ገንዘብ ኣለዎም። ትግራይ ገዛ ሃኒፆም፣ እወ መሰረት ዘይብሉ ገዛ ተሃኒፁ። ኣብ ትግራይ ከይድካ ትካል ክትተክል፣ ኣነ ሓላፊ እየ፣ ኣነ ከምዚ እየ እንዳልካ፣ እሞ ከም ድሌትካ መሬት ክትወሃብ፣ ንመሬትናን ንገዛናን ተሓዲጎም ሰጒጎምናስ፣ ሕጂ መሬት ክንህቡና መሊስና ከነጣይስ፣ ምስ ኣጣየሱና ከዓ ሓኒቖም ከዓ ጉሕፉና። ተዛማዲ ሰላም ኩሉ ግዜ ሰላም ሰላም፣ ድሕሪ ሰላም ግን ኣብ ዓድኻ እንተዘየለኻ የለኻ። ትማሊ ትማሊ እናኣወኻ መንግስቲ ርድኣኒ እንዳበልካ ተሰጒግካ መፂኻስ፣ ሕጂ ድማሲ መንግስቲ ባብ ከፊትለይ ኢልካስ ኣብ ትግራይ ከዓ ኮንትራት ትገብር ኣለኻ። ኣብ ትግራይ ከይድካ ከዓ መሐከሊ ትጥቀመሉ ኣለኻ። ተጋሩ ቀተልትናን ሓረድትናን ደኣ እምበሪ ኣዕቆብትናን መዕቆቢና ግን ኣይኮነን ተጋሩ። ሓሶት እዩ። ትማልን ትማልን ዝረሃፅናዮ ገንዘብ ዘመቲ፣ ዝሰራሕናዮ ገንዘብ ገዛ ዘመቲ፣ ትማሊ ትማሊ ብደምና ዝፃወቱ ገንዘብናን ንብረትናን ዝወሰዱ፣ ትማሊ ትማሊ ስጋዕ ባረንቱ እንተሰነይ ኦምሓጀር መንከሽከሽ ከይገደፉ ዝዘመቱ ደኣ እምበር ንዓና ፈተውትና ኣይኮኑን ኣብ ሰዓት እዚ። ገለ ሓላፍነትካ ተሰኪምካ ኣብ ትግራይ ከይድካ ክተጣጥእ፣ ገለ በዓል ገንዘብ ኮይንካ ኣብ ትግራይ ከይድካ ክትሽቅጥ፣ ምስ ተጋሩ ሽርክነት ጌርካ ትካል ክትገብር፣ ንህዝባዊ ግንባር ረሲዕኻ ካልእ ውድብ ናይ ወያነ ጽድቅን ሰላምን ከም ዘለዎ ትኣምን። ህዝባዊ ግንባር ግን ተራ መንግስቲ ኣይኮነን፣ ሃዋርያ እዩ። ሰማእታቱ ዝወደቕሉ ዕለትን ሰዓትን ዝነግር፣ ኣብ ዓለም ሕጂ ማይ ክበኩም እኽእል እየ፣ ኩስታ ሃገር ትብል ኣላ እንተለኻ ማይ ክበካ እኽእል እየ። እዞም ዝሰግዱሎምን እዞም ትሃድሙሎምን ስቕ ኢልካ ዘይከውን ትገብሩሎም ዘለኹም እንኳን ካብዚ ዕለት እዚ ለይመፀ ከም ልመተ ሕሰብዎ፣ ደብዳበ ለይሰደደ ከም ልመተ ሕሰብዎ ደኣ እምበር ስውኦም ኣበይ ከም ዝወደቐ ክብሪ ስውእን ክብሪ ስንኩልን ዘይብሎምን እዮም። እና ኣመፃፅኣ ናፅነት ዘይፈልጡ ኣይኮነን ደኣ ኣመራርሓ ሃገር። ምድራን ባሕራን ኣየራን ሰላም ዝገበሩ፣ ከም ሃገር ሃገራውያን ክንከውን ክብሪ ሰማእታትና ኣብ ግቡእ መዓላ ዘውዕሉ፣ ብተግባር ስጋብ ሕጂ ክዳኖም ዘይቀየሩ መራሕቲ ከለውና ግን ኣሽካዕላል ንፃወት ኤርትራውያን ኣይተሰኣናን። ኣሽካዕላል ምፅዋት ብሃገር ዘይኮነ ግን ዋላ ብመራሕቲ ሃገር እውን ኣሽካዕላል ምፅዋት ዕሽነት ጥራይ። ካብ ሕሉፍና ተማሂርና ኣይተማሃርናን። እቶም ኩላህና ኣይኮንኩን ዝብል ዘለኹ። ገና ዘይተማሃርና ሰባት ግን ኣለና። ገና ስጋብ ሕጂ ኣብ ገንዘብ ጥራይ እሙንቶና ኣለና። ሸቃጣይ ኣብ መንጎ ዝኾነ ይኹን ዋላ ሰብ ድሽቁጥ እኮ ሸቃጦ ንፈልጥ ኢና እኮ። ሰብ እውን እኮ ኣብ ምሽቃጥ ኣብ ቢዝነስ እኮ ኣትዮም እዮም። ኤርትራውያን ኣብ ቢዝነስ ሰባት እኮ ኣትዮም፣ ኣብ ኩሊት ምሻጥ እኮ ኣትዮም እዮም። ሸቃጣይን ዓቄታይን ግን በበይኑ እዩ ስርሖም። ዓቄታይ ርሂፁ ክበልዕ ከሎ፣ ሸቃጣይ ከዓ ዘሎን ዘየለን እናገበረ ንህዝብን ሃገርን ናብ ምሻጥ ዝተዋፈረ እውን እኮ እዚ እውን ኤርትራዊ ዝብል መንነት ዘለዎ እኮ እዩ። እዚ ኣብ ልዕሌና ዝወረደ ኣስካሕካሒ ግፍዒ ረሲዕኻ፣ ሳላ መሪሕነት ህዝባዊ ግንባር ከም ህዝቢ ከቢርና፣ ከም ሃገር ልእላውነት ጨቢጥና፣ ኮሪዕናን ተሓቢንናን ክንነብር ኣብ ርእስና ክንገብሮም ዝግበኣና ግን ኣሽካዕላል ምፅዋት እውን ሕጂ ኣብ ገለ ኤርትራውያን ተርእዮታት ይረአ ኣሎ። መቐለ ኸይድካ መሐከሊ፣ መቐለ ኸይድካ ትካል ክትገብር፣ መቐለ ኸይድካ ንግዲ ክትሰማማዕ ምስ ተጋሩ፣ ተጋሩ ደኣ እሞ እሲ ይኮነን 100 ዓመት 200 ዓመት ዝነበርካዮ ገዛኻ በርቂቖም ብዘይ ዝኾነ ይኹን መሰል ብኻሌታ ተሓኒቕካ ብፈንጂ ደሎ እኮ ኢኻ ተላኢካ። ትግራይ ሓድሽ ሕብረተሰብ ወሊዳ ድያ? ትግራይ ሓድሽ መንግስቲ ቀይራ ድያ? እቶም ኣንጻር ህዝቢ ኤርትራ፣ ክሳብ ብህይወት ዘለና ዓንዲ ሕቆ ኤርትራውያን ከይበተኽና ኣይንድቅስን ኢና ዝብሉ መራሕቲ እሶም ኮዮም ዘለዉ ስጋ ሕጂ። ሕቆ ኤርትራውያን ከይሰበርና ሰላም ዝበሃል የለን ዝብሉ ኮዮም እቶም መራሕቲ። ሕብሪ ዓይኒ ናይ ኤርትራዊ ደስ ኣይበለናን ኢሎም ብሕብሪ ዓይኒ ላልዮም ዝሰጉ ኮዮም እቶም መራሕቲ። ኣበይ ደኣ ኣሎ እሞ ኤርትራዊ? ኣበይ ደኣ ኣሎ እሞ ነዚ ሕሉፍ ታሪኽ ዘይትዝክር፣ ካብ ሕሉፍካ ዘይትምሃር፣ ካብ ሽግርካ ዘይትምሃር፣ ካብቶም ሃዋርያ መራሕትኻ ዘይትምሃር? ደኺምና ጸሚእና እኳ ዘይበሉ፣ ዓሪቕና እኳ ዘይበሉ፣ ክንዕርፍ እኳ ዘይበሉ፣ ኣሽካዕላል ተረኺብለይ ኣብ ዝሕሸካ ሰፊርካ ግን ብመንግስቲ ዘሎን ዘየለን ወረ ምንዛሕ፣ ዘሎን ዘየለን ከኣ ሕሉፍ ሃገራዊ ምምሳል ግን ጣቋ ደለዎ ኣይኮነን። ጣቋ ኣይኮነን፣ እዚ ዕሽነት ጥራይ። ግን ስለቶም ዘለዉ እሞ ንግደፍ፣ ስለቶም ነዛ ሃገር እዚኣ ዝሓለፉ እውን ንሕሰብ። መበገሲ ዘይብሉ ታሪኽ ንመጻኢ እውን መቐጸልታ የብሉን። መበገሲ እንተዘይተወኪስና ሓድሽ ታሪኽ ኣይንሰርሕን ኢና። ታሪኽ ኣቦታትና መበገሲ እምኒ ኩርናዕ እንተዘይጌርናዮ፣ ዋላ ንመጻኢ እውን ከም ሃገር ክንህሉ ኣብ ኣስጋኢ ኩነታት እዩ። ትማሊ ሶላኽ ተረኺቡ፣ ብሶላኽ ገርካ ድልን ዘየድልን ሓበሬታታት እናስሎካ፣ ኣብዚ ማስ ሜድያ ኤርትራውያን ተመሲልካ፣ ገለ ብገንዘብ ተዓሲብካ፣ ደሎን ደየለን ምዝርጋሕ ሓበሬታታት ንገዛ ርእሱ እውን ጽባሕ ንጎዚ እውን መስጣ ኣለዎ። እዚ ግን ኣይኮነን። ካብ ሕሉፍና ክንመሃር እዩ ዝግባኣና። ካብ ሕሉፍና ክንመሃር እዩ ዝግባኣና። ካብ ሕሉፍና ግን ዝተምሃርና ኣይመስለንን። ኣብ ዓለም እኮ ኩሉ ግዜ ንዓኻ ክትመስል እምበር ንሰብ መሲልካ ምንባር የለን እኮ። ዓቕልን ትዕግስትን ጽንዓትን መሪር እዩ፣ ፍሪኡ ግን ምቁር እዩ። ዓቕሊ ግን የለን፣ ትዕግስቲ ግን የለን፣ ጽንዓትን እውን የለን። ኣነ ኣብ ገለገለ ዝሪኦ ዘለኹ ዓቕልን ትዕግስትን እንተዘይጌርና፣ ኣብ ዕላማና እንተዘይጸኒዕና፣ ዋላ ነቲ ንበጽሖ ጎቦ ከማን ኣይንኸይድን ኢና። ምናልባት እቶም ትጻረፉ ዘለኹም ንግዚኡ ስጋዕ ዝውድእ ትም ኢለ ክርእየኩም እየ። ኣብቲ ርእስኹም ዝሓመምኩሉ ሰዓትን ዕለትን ግን ኣይክትህልዉን ኢኹም። ሕራይ ሓደ ድረበሸ ከንጥሮ ጸኒሐ። ዝኾነ ኩሉ ግዜ ንሕና ንሕና ደብል ታሪኽ ከም ዘለና ዝዘንጋዕና መስለኒ። ንሕና ደብል ታሪኽ መስዋእቲ ጥራሕ ኣይኮነን፣ ስንክልና ጥራሕ ኣይኮነን። ካብ ብመሰረቱ ሰማእታትና ክብሪ ኣለዎም፣ መዕረፊ ቦታ ኣለዎም፣ ዝወደቑሉ ሰዓትን ዕለትን ንፈልጥ። ንህዝቢ ኸኣ ኣበይ ከም ዝወደቑ ብሓበን ከም ዝተሰውኡ እውን ንስድራ ቤቱ ደንግር ግን መሪሕ ሓያል ቀላሲ ዝኾነ ስነ ሓሳብ ህዝባዊ ግንባር ግን ንርስዖ ኣለና፣ ንርስዖ ኣለና። ኣብዛ ዓለም ንኽትነብር ኣብ እምነትካ እንተዘይጸኒዕኻ፣ ዓቕልን ትዕግስትን እንተዘይወኒንካ ክትነብር ኣይትኽእልን ኢኻ፣ ዋላ ናይ ውልቃዊ መነባብሮ። ሕሉፍካ እንተዘይትፈልጥካ ህልው ኩነታት ታሪኽ ትሰርሖ ነገር የለን። ሕሉፍ መወከሲ ጥራሕ ዘይኮነ መበገሲ እዩ። ሕሉፍ ዘይብሉ ሓድሽ ታሪኽ ኣይስራሕን። ሕሉፍ ታሪኽ ኣቦታትና ስትረፍ ክሳብ ሕጂ እውን ብህይወቶም ንሪኦም ኣለና። ከምዚ ዘይበሊ መጽሓፍ። ኣብ ክንዲ ነዚኦም ሓገዝን ሞራላዊ ደገፍን ምሃብን ግን ኣብ ደሎን ዘየለን በለካን ለኽዓካን ምስ ትግራይ ተማሻሪኽካ ትካል ምኽፋትን ኣብዚ ማስ ሜድያ ኸኣ ወረታት ምንዛሕን ጥራይ ግን ኮይንና። እንታይ ይብሉ ኣቦታትናሲ፣ ንፉዕ ንፉዕ እንተወለደሲ ተቐልተ፣ ሕማቕሲ ንፉዕ ተወልደ ተቐልተ፣ እቲ ንፉዕ ሕማቕ ተወለደ ግን ተዘምተ ዝበሃል ምስላ ኣሎ። ታሪኽ ዝሰርሑ ኣቦታትና ጥራይ ዘይኮኑ፣ ንታሪኽ ክውን ክገብሩ ለይትን ቀትርን ዘይደቀሱ እውን ብህይወቶም ዘለዉ መስዋእቲ ዝኸፍሉልና ከም ዘለዉ ግን ዝዘንጋዕና መስለኒ። ዝኾነት ሃገር ኣብ ውሽጣ ዘሎ ርስሓት ባዕላ ጥራይ እያ ተፅርዮ፣ ሰብ ኣይኮነን ተፅርዮ። ከምዛ ኣቦና ስብሓት ዝብሎሲ ገዛ ንኽትሃንፆ ደኣ እምበር ኣብቲ ውሽጢ ገዛ እንተሎ ርስሓት ባዕልና ኢና፣ ሰብ ምፅራይ ኣየድልየናን እዩ። ባዕልና ኢና ነፅርዮ። ንዓ ሓግዘኒ ፍፁም፣ ንዓ ሓግዘኒ ተወልደ ኢልካ ምፅራይ የለን። ባዕልና ነፅርዮ። ንምስርሑ ግን ከቢድ እዩ። ታሪኽ ንምስርሑ ከቢድ እዩ። ንምዕቃቡ ኸ ዋናታቱ ክንከውን ኣለና። እንተረሲዑ ኸ ኣብ ምሕፃቡ ኸ ዋናታት ክንከውን ኣለና ባዕልና። እዚ ዘይተጨበጠ ወረ ኣምፂኻ ሄኖግ ውንዱፅ ተፀፊዑ፣ ሄኖግ ብርእሱ እዩ ተሃሪሙ፣ ሄኖግ መንጋጉ እያ ተጠውያ፣ ሄኖግ ደኣ ከምዚ እንድዩ፣ እዚ ደኣ ጥፉሽ ሓሳብ እዩ ነይሩ ዶ፣ እዚ ደኣ ፍሽል ሓሳብ እዩ። እዚ ናይ ባዕልኹም ወረ እዩ፣ ናይ ባዕልኹም ሃልኪ። ክንዲ ፍረ ኣድሪ ትኸውን ኣፍልጦ ዘለዎ ሰብ የለን። ማይ ክቦ ክእል እየ። ኣነ ኤርትራዊ ኣፍልጦ ኣለኒ፣ ጭብጢ ኣለኒ ዝብል ሰብ እንተሎ ኣነ ክቦ ክእል እየ ኣብታ ሃገር ዘሎ። ወረ ገለገሊኦም ሲ ዝስዕብ ዘለውን ፀኒሐ ከምፃልኩም እየ። ንሎማዓንቲ ኣብዚ ክገድፈኩም እየ፣ ኣብታ ትመፅእ ዘለኻ ካልእ ሒዘልኩም ክመፅእ እየ። ወረ ኣሎ። ካበይ ክተምፅእ? ባዕልኻ ክትሰርሖ? ካበይ ኢኻ ከተምፆ? እንታይ ኢኻ ከተምፆ? ተምፆ የብልካ፣ ትምልኦ የብልካ፣ ተምፅኦ የብልኪ፣ ትምልኦ የብልኪ። ኣብ ውሽጢ ሃገር ዘሎ ንሃገራውያን ጥራይ ድምልከት። እቶም ዕድመ ንእስነቶም ከርተት ድብሉ ዘሎ። ካልእ ምዕባለ ዶ የለን ግዳይ? ካልእ ንገብሮ ነገር ግዳይ መሊኡ ዶ የለን? ካልእ ዘይንገብር፣ ዘይንውደብ፣ ተወዲብና ካልእ ዕላማታት ምዕባለታት ዘይንኸይድ፣ ተወዲብና ንሰርሖ ነገር ዘይህሉ፣ ተወዲብና ሓቢርና ሓደ ነገር እጃምና ነበርክተሉ ዘይህሉ ግዳይ። ንምንታይ ኢና ወረ ተፀሚድና ንነብር ዘለና? ንምንታይ ኢና ኣብ ሓሶት በለካን ልኽዓካን መቀባበልቲ ናይ ወረኛታት ንኸውን ዘለና? ስራሕ ስለ ዘይብልና ድዩ? ወይሲ እቲ ግዜ ከምኡ ተቐይሩ ናይ ወረ ጥራይ ሰብ ኮይኑ ተፈላጥነት፣ ኣነ ኣነ ቅድም ክዝርጋሕ ኣለኒ፣ ኣነ ኣነ ቅድም ክፅሕፍ ኣለኒ፣ ኣነ ቅድም ክዛረብ ኣለኒ፣ ከምኡ ድዩ ኮይኑ? ግን ካብ መን ተወሊድና ደቂ መን ኢና? ንገብሮ ካመይ መበገሲ ታሪኽና እንታይ እዩ እንተንፈልጥ ነርና ኣብ ከምኡ ኣይምወፈርናን ነርና። ምስጢር ናይ ሃገር ስትረህ፣ ምስጢር ናይ ገዛኻ ውልቅኻ እውን ባዕልኻ ክትዕቅቦ ኣለካ። እንታይ ይብሉ ኣቦታትና? ምስጢርካ ባዕልኻ እንተዓቂብካያ ጎይታ ኢኻ። ካባኻ እንተወፂኣ ግን ጎይታ ኢኻ። ኩሉ ግዜ ከይነግረለይ፣ ከይብለኒ፣ ከይትብለኒ። ምኽንያቱ ምሳኻ እንተልያ ግን ጎይታ ኢኻ። ካብ መልሓስካ እንተወፂኣ ግን እሳ ጎይታኻ እያ። ንሓደ ሰብ ሃሪመ እንድሕር ኢልካ፣ ንሓደ ሰብ ዓሚፀ ከቲረ ተኢልካ፣ ኩሉ ግዜ እንተነጊርካ ባዕልኻ እንተዘይዓፂኻ፣ እሱ ኸዓ ከምዚ እኳ እዩ ሄኖክ ደኣ ከምዚ እንዲ ገይሩ። ንምንታይ ነጊርካለይ ግን ኣይብሎን እየ። ምኽንያቱ ኩሉ ግዜ ምስጢረይ ባዕለይ ዋናኣ እንተዘይዓቂበያ፣ ካባይ እንተወፂኣ ጎይታ እያ። ኣነ ንዑ እንዳቃባጠርኩ ክነብር ኣለኒ። ምስጢር ሃገር ንሃገራውያን፣ ምስጢር ሃገር ነቲ ሃገር ጥራይ ዝምልከት። ምስጢር እንተዘይዓቂብካ ኸዓ ካልእ ዝኾነ ነገር እውን ኣማራፂ የብልካ። ንዖም እንዳቃባጠርካ ክትነብር ኣለካ። ደሓር ዘይንገር ዶ፣ ከምዚ ኣብ ሃገር ዘይዝርጋሕ ዶ፣ ከምዚ ዘይበሃል ዶ? እዋ፣ እንታይ ኢኻ ኣቋሲና ዲና ክንበልዖ? ጣዕመት ዲና ክንበልዖ? ክንሰትዮ ዲና? እንታይ እዩ እቲ ኣብ ካልእ ምዕባለ ድዩ ደየሎ ኮይኑ? ዘይነገረትኒ፣ ዘይነገረኒ እንታይ እየ ክነግረካ? ኣብ ሰማይ ሰፊርካ ዘይተነገርኩ ኢልካ ተውሪ? እቲ ኣብቲ ግንባር ዘሎ እኳ ከምኡ ዘይበለ? ኣብቲ ግንባር ዘሎ እኳ ከምኡ ዘይዕለበጠ? ኣብ ደድጥዕመና ሰፊርና ናይ ወረን በልን ለኽዓካን ሶሻል ሚድያ ንጥቀመሉ ክንደይ ጠቕሚ ኣለዎ? ክንደይ ጠቕሚ ኣለዎ እኮ። መራኸቢ ንጥቀመሉ፣ ተራኺብና ብጉሩብ ኮይንና ሃገር ንሃንፀሉ፣ ማሕበራዊ ህይወትና ንፈትሓሉ፣ ኣብ ንግዲ ንዋፈረሉ፣ ኣብ ፍልጠት ንኹስኮሰሉ እኮ እዩ እዚ ሶሻል ሚድያ እንድሕር ክንጥቀመሉ ደሊ። ናበይ ገፅና ኢና ግን ነብሎ ዘለና? ናበይ ገፅና ኢና ንኸይድ ዘለና? ማንም እኳ ማንም ይኹን ኣብ ልዕሊ ህዝባዊ ግንባር ዝኣስር ዝፈትሕ የለን ኣብቲ ሃገር። ኣብኡ ዘሎ ወረን ዘየለን ወረን ኣብዚ ማስ ሜድያ ክትዝርግሕ ዋላ ኣብቲ ውሽጢ ሃገር ዘለኻ እውን ቅንጣብ ኣፍልጦ የብልካን። ዋላ ኣብ ውሽጢ ሃገር ዋላ ቴሌፎን ደዊልኩም ካብኡ ምፁ ቅንጣብ ክንዲዚኣ ዝፈልጥ ግን የለን። እሙናት ምንጭታት ኢሎምና፣ ከምዚ ኢሎምና፣ ስሞም ክነግሩ ዘይደልዩ፣ እዚ በዓል ቮይስ ኦፍ ኣሜሪካ ጠቐምሉ። እሙን ምንጪ ይብሎም፣ ብጀካ ናይ ሓሶት ምንጪ። ሓቀኛ ምንጭታት ረኺበ ድብል ኤርትራዊ ሓሳዊ መታለሊ ጥራይ ኢኻ፣ ንነብስኻ ኢኻ ተታልል ዘለኻ። ፈሊጥካ ወሓዞ። ትፈልጦ ነገር ኣለካ፣ ዓቅቦ። ንህዝቢ ሲ መዝሓሊ ክኸውን፣ ህዝቢ ብኸምዚ ድዝሕል ህዝቢ ኣይኮነን። ከምዚ ዓይነት ህዝቢ ሓሳዊ ህዝቢ ጥራይ እዩ። እሞ ናትና ድዩ ኣይናትናን ኣብ ሶሻል ሚድያ? ኣብ ገዛኻ ዕልለሉ ምስ ደቅኻ፣ ምስ ኣዕሩኽካ ዕልለሉ፣ እንድሕር ትፈልጦ ኣለካ። ካብኡ ዝድረር ግን ወረ ጥራይ ዝኾነ ድራሩ እንድሕር ኮይኑ፣ እዚ መንእሰይ ብፍላይ ኣብ ሶሻል ሚድያ ዘሎ ኣነ ብጣዕሚ እየ ድድንግጽ። ንወረ ክትሰምዕ ንሰብ ትድውለሉ፣ ንወረ ክትሰምዕ ብዛዕባ ዝበሃበና ኢንፎርሜሽን እንታይ ኣፍልጦ ኣለካ፣ እንታይ ኣለካ፣ ሓራይ ሻቆሎት ናይቲ ሃገር ገለ ክትብል ትኽእል ኢኻ። ከምኡ ግን ኣይኮነን። ዋላ ተነጊርካ እውን ተድሕኖ ነገር የብልካን፣ ትምልኦ ነገር የብልካን፣ የብልክን። ተነጊርካ ትምልኦ የብልካ፣ ተድሕኖ ነገር የብልካ። ፍቕሪ ሃገር ኣለካ፣ እወ፣ ብውሽጥኻ ግን ሓዞ። መን እዩ ጸሓፍን ደራስን ገይርና ኣብዚ? መን እዩ መደርትን ኣጣቓዕትን ገይርና ኣብዚ? ምስጢር ሃገር ንሃገራውያን እዩ ዝምልከት። ሃገራውያን ግን እንታይ ኮይኖም? ፓብሊክ ናይ መሳርሒ፣ ናይ መጋበርያ ናይ ወያነ ኮይንና ኣለና። ዋይ? እሞ ንሳቶም ደኣ ዘይነግርኹም? ኣበይ ኣሎ ደኣ እቲ ተኣሲሩ ዶ ጠፊኡ ዶ ዝብልዎ? ኣብ ሽረ ዶ ኣብ ኣኽሱም ተሓቢኡ ዶ ኣሎ ደኣ? ኣበይ ኣሎ? ዘይነግርዎ ደኣ ተጋሩ? እንታይ ኮይኖም ዘይነግሩ? እስኪ ብዛዕባ እቲ ከም ሂትለር ካልኣይ ተባሂሉ ተጠቒሱ ዘሎ ኣብ ኣፍሪቃ ካልኣይ ሂትለር ተወሪዱ ዝበሃል ዘሎ ኣበይ ደኣ ኣሎ? ንምንታይ እያ ተጋሩ ዘይነግርኹም? ስለምንታይ ደኣ ንህዝቢ ደይንገረና? ኣበይ ከም ዘሎስ ደይሕበረና ደኣ ደይብልዎ? 10 ግዜ ደኣ ኣኼባ ክገብር ዘየለን። ስለምንታይ እያ ተጋሩ ከምኡ ደይብሉ? ወረ ንበይንና እንታይ ኢና ኮይንና? ወረ እንታይ ወሪድና? ወረ እንታይ ጸገምና? ብፍላይ እቶም ገጽኩም ሓቢእኹም ትዛረቡን ትጽሕፉን ስለምንታይ ኢኹም ወረ ሰላም ዘይትህብዎ ነዚ ህዝቢ? ስለምንታይ ርግኣት ዘይትህቡ ፈጥሩ ነዚ ህዝቢ? ተኽኢልኩም ሞራላዊ ደገፍ ሃብዎ ነዚ ህዝቢ። ርኢኹም ኣይረኣናን በሉ። ኣሎ የለን በሉ። ዘየለ ግን ንምንታይ ኢኹም ትልጥፉ? ብፍላይ በዚ ሕጂ ዝቐነየ ኩነታት ወላ ሓደ እንኳን ክንዲ ፍረ ኣድሪ ዝኾን ፍልጠት ዘለዎ ሰብ የለን። ካባይ ጀሚርኩም ሃተውተውተውተውተውተው እንታይ ኣምጾ? እንታይ ኣምጾ? ገሊኹም ትገጥሙ፣ ገሊኹም ትጽሕፉ፣ ገሊኹም ትምድሩ፣ ሓሰውቲ ኢኹም ኩላኹም። ግን እዚ ህዝቢ እዚ ኣይኮነን ደረጋግኦ፣ እዚ ህዝቢ እዚ ኣይኮነን። ኩናት እንድሕር ተገይሩሲ ክንድዚ ሞይቶም ናትና ኢላ ትፈልጥ ድያ? ኣብ ዝኾነ ማስ ሜድያ ሪኢኹም ትፈልጡ? ይበሃል ዲኸ? ንጸላእቲ ዘውረድካሉ ስዕረት እዩ ዝንገር ንህዝብኻ እምበር፣ ንህዝብኻ ዝወረደካ ጉድኣት ኣይንገርን እዩ። ኣበየናይ ኣብዚ ሶሻል ሜድያ ዘለኹም ግን ሕሉፋት ኤርትራውያን ክትኮኑ ትደልዩ፣ ናይ ኤርትራዊ ጠባይን ቅርጽን ዘይብልኩም ግን ካበይ ኢኹም ተበቂልኩም? ካበይ ኢኹም ከ ተወሊድኩም? ህዝቢ ኩናት እንድሕር ዝግበር ኣሎ፣ ኣብ ጸላኢ ዝወርድ ዘሎ እዩ እቲ ባህርያዊ ዝበሃል። ኩሉ ግዜ ኣብ ጸላኢ ዝወርድ ዘሎ ኢኻ ንህዝብኻ ትነግሮ። ሎማዓንቲ ብዝተገብረ ኩነታት ክንድዚ ተሰዊኦምና ትብል ድያ ህዝባዊ ግንባር? ድምፂ ሓፋሽ ትብል ድያ? ኣይትብልን እያ። ኣብ ጸላኢ ዘውረደቶ ግን ትነግር እያ። ንሰራዊት ሞራል እዩ፣ ንህዝቢ ሞራል እዩ። ኣብ ሶሻል ሜድያ ኻ ጎስጉሱ። ኣብ ሶሻል ሜድያ ኻ ንህዝቢ ኣጽንዑ። ኣብ ሶሻል ሜድያ ኻ ንህዝቢ መሃሩ። ካብኡ ሓለፈ ተረፈ ግን ደለን ደየለን ስእልኩም ዋላ ሓሶት ናይ ጸላእትና ኣይትዘርግሑ። ኣብዚ ኣብ ኢትዮጵያ ዘይተገብረ ኣምጺኹም ስእሊ ትልጥፉ። ሓሶት ሓራይ ዘርግሕሉ ንጸላኢኹም ድሌትኩም ፓብሊክ ግበሩ። ግን ሓቀኛ ዝኾነ ነገር ዘይብልኩም ዋላ ብዛዕባ ኤርትራ እውን ብኸምኡ ስለ ዝኣምንኹም እቲ ሰብ ከኣ ደድሕሪኹም ይጎይ። ክብረት ሃበልና፣ ዜና ደምጻኻና ክብረት ሃበልና፣ ዝሓበርካና ሓሶት ካበይ ኣምጺኡ ክሕብረልኩም? ኣንኳን ኣብቲ ሃገር ዘሎ ሓበሬታ የምጻልኩም። ምስጢር ህዝባዊ ግንባር ንህዝባዊ ግንባር ጥራይ ዝምልከት። ኣብቲ ሃገር ዝተገብረ ሃገራውያን ጥራይ እዮም ዝሕዝዎ። ምሽ ቦሽቦሽ ዝብል ኣብዚ ሶሻል ሜድያ ስሙ እናቐየረ ዝኸይድ ከምኡ ይኮነን እቲ ሓቂ። ህዝብኻ ኸኣ ሞራላዊ ደገፍ፣ ምትብባዕ፣ ሃገራዊ ንቕሓት፣ ስረ ድዕጥቕ፣ ሞራልን ሓቦን ድዕጥቕ ደኣ እምበር ደሎን ደየለን ኣይኮንካን ንህዝብኻ ወረ ትነዝሓሉ። መን ይርእኒ እስኪ ምንጋጋይ ክረብ ንዓይ? መን ይርእኒ ስረይ ክቕደድ? ኣበይ ኮንኩም ኢኹም ርኢኹምኒ ንዓይ? እሙናት ምንጭታት ሓሶት። እሙን ምንጪ ዝበሃል የለን ኣብ ኤርትራ። ስለምንታይ ኢና ግን ኣብ ከምኡ ንዋፈር? ወይስ ኩላህና ኢና ኣብ ሶሻል ሜድያ ዘለና፣ ነቲ ሃገር ገዲፍናዮ ኣብ ሓሶትን ጸለመን ጥራሕ ተዋፊርና? ህዝቢ እንታይ ይደሊ ካብ ሶሻል ሜድያ? እስኪ ህዝቢ ካባይ እንታይ ይፅበ? ሞራላዊ ደገፍ እዩ ካባይ ይፅበ። ብባህረይ ንዓይ ከዓ ሞራላዊ ደገፍ ድበኒ ፈቱ እየ። ከምዚ ኣሎ ጌጋ፣ ኣብ ከምዚ ከዓ ፅቡቕ ነርካ፣ ከምዚ ኣሎ ጌጋ፣ ኣብ ከምዚ ከዓ ፅቡቕ፣ እዚ ሞራላዊ ደገፍ እዩ። እናተጋገኹ ጅግና ጅግና ድብለኒ ይኮንኩን ድደሊ። ገሌኹም ግን ኣብዚ ዘለኹም ፀሓፍቲ ንምፅሓፍ ቅድድም፣ ንምዝራብ ቅድድም፣ ንምምዳር ቅድድም፣ ንቪድዮ ምስራሕ ቅድድም፣ ደይ ባህርና ደይ ባህልና ኣብ ሶሻል ሜድያ ጋዕጋዕ ዝኾነ ባህሊ፣ ጋዕጋዕ ዝኾነ ስነ ሓሳብ ሒዝኩም ትመፁ፣ ግን ንህዝቢ ከምኡ ይኮንኳን ትገብሮ። ደረፍትን ዘየምትን ብስምኩም ድሌትኩም ድረፉ ዘይሙ ብናትኩም። ምስ ዘየለን ዘየለን ግን ኣይትገጥምን ኣይትዝይምን ኢኻ ነዚ ህዝቢ እዚ። ህዝቢ ኤርትራ ከምኡ ይባህሉን እዩ። ኣብ ግንባር እናተኳሽሐ ንፀላእቱ ብጓል እናፀውዐ ኣብራኾም ሰብር ኣሎ ዳ እዩ ዝበሃል እምበር፣ ኣብራኽና ተሰቢርና ዓይንና ነቒርና ክንዲ ዝሎማዓንቲ ሰዊእና እንዳልካ ኣይኮንካን ንህዝቢ ሞራላዊ ትቦ። ሳላ ከምኡ ዝገበረ ካብ ኩናት ፀላኢ ኩሉ ግዜ ደቅና ዓወት ተደሪሮም መፂኦም። ክንደይ ብሉፃት ከም ዝኸፍላ ግን ኣዴታትና ሽዑን ሽዑን ኣይርያን እየን። ሞራላዊ ደገፍ ዝበሃል ግን ንህዝቢ ዝግብኦ ንህዝቢ ኢኻ ተረክቦ እምበር ንህዝቢ ብወረን ብገለን በለካን ነኽዓካን ኣይኮነን። ስለዚ ኩሉ ግዜ ንሕና ክንከውን እንድሕር ኮይንና ታሪኽ ኣቦታትና፣ ታሪኽ ኣዴታትና፣ ባህሊ ኣቦታትና፣ ባህሊ ኣዴታትና፣ ታሪኽ ብቐንዱ ንገዛእ ርእሱ ከም ዘለዎ እንተኾነ ንመልኣሉ፣ እንተዘይኮነ ከም ዘለዎ ከዓ ንውረሶ። ባህልና ወረ ኣይኮነን። ባህልና ሓሶት ኣይኮነን። ባህልና ዘይተነገረና ኢልካ ምሽባር ኣይኮነን። ድሕሪ 30 ዓመት ሰማእታትና ተነጊርና። ዋይ ዳ ሽዑ መዓልቲ ሽዑ ሽዑ እንደይነግር መንግስትና። ትማሊ ትማሊ እውን ሽዑ ሽዑን ኣይኮነን እኮ። ድሕሪ ክንደይ እዩ ሰማእታት ነጊሩ? ወረ ክትዝርግሕ ከለኻ እውን ስቕ ኢልካ ኣይኮነን ዝርጋሕ። ጭብጢ ዘይብልካ ኣይዝርጋሕን። ስለዚ ነዚ ህዝቢ እዚ ከዓ እንታይ እዩ ዘድልዮ እንድሕር ኢልና፣ ሞራላዊ ደገፍ ደኣ ንግበር እምበር፣ ደሎን ዘየለን ምዝርጋሕ ግን ኣይምልከትን እዩ። ደሓር ሜድያ ኣለና፣ ሃገር ኣለና፣ ብቐንዱ ንጸላኢ መጋበርያ ምዃን ግን፣ እወ ሓቅኻ ከምዚ ተባሂሉ፣ እወ ሓቅኻ ከምዚ ኮይኑ፣ እወ ሓቅኻ ሄኖግ ምንጋግኡ ተሃሪሙ፣ እወ ሓቅኻ ሄኖግ ኢዱ ተሰቢሩ፣ እወ ሓቅኻ ሄኖግ ጉንዱ እዝኑ ተጸፊዑ። ሄኖግ ዝፈልጡ ስድራይ ጥራይ እዩ። ኩላኹም ናይ ሓሶት ከምኡ ኢልኩም ትዝርግሑ ሓሶት እዩ። ደዊልካ ትውእዶ ኣሎ ከማን ዝፈልጦ ይብሉ። ናብ ገዝኡ ተዓምጺጹ ዝነበረስ እንታይ ኣፍሊጥዎ እዩ? ድሓር እዚ ዋጋ ዕዳጋ ጤል ኣይኮናን ንዛረብ ዘለና። ዕዳጋ ኣኽላባት ኣይኮናን ንዛረብ ዘለና። ብዛዕባ ሃገርን ብዛዕባ ሓደ ዝምልከተናን ዘይምልከተናን ኢና ንዛረብ ዘለና። ክቡር ክብሪ ኣለዎ። ዋላ ዝኾነ ሰብ ክዛረበሉ ኣይግብኦን። ክብሪ ኣለዎ። ሕሱር ሕሱር እዩ። ናይ ሕሱራት ነገር ከዓ ሃጠው ቀጠው ትማሊ እንታይ ተደሪብና እንታይ ተመሲሕና እኹል እዩ። ዝሪኢኹሞ ናይ ማስ ሜድያ ናይ ኢትዮጵያ ቀይዲ ደይብሉ ሪኢኹሞ ዶ? ደስ ዝበሎ ሎማዓንቲ ናቱ ብሎገር ኣውፂኡ ድሌት ድገብር ኣብ ቪውስ ላይክ ክኣሪ ድሓድር እሱ እኹል እዩ ንዕኦም። ገና መርከብ ከይተበገሰት ክንድዚ ሚልዮን ዶላር ኣታዊ ኣለና ብሉ። ገና ክትጥሕል ድያ ዘይክትጥሕል፣ ወፊራ ክትኣቱ ድያ ዘይክትኣቱ፣ ኢትዮጵያ ክንድዚ ኣታዊ ኣለዋ ብሉኻ። እሳቶም ናቶም ሃገር እዩ። ናትና እታ መርከብ ፅዒና ክትመፅእ ኣለዋ፣ ቅድም ብሰላም ክትመፅእ ኣለዋ፣ እንታይ ወፃኢታት ኣለዋ፣ ድሕሪኡ ኣታዊ ተለዋ ከማን እቲ ዝምልከቶ መናጀር ጥራይ ዝምልከቶ። ስለዚ እዚ ባህሊ እዩ፣ እዚ ባህሪ እዩ። ገና ከይተበገሱ ኣስመራ ቆሪስና፣ ተሰነይ ቆሪስና፣ ባሮንቱ ምሳሕና፣ ኣስመራ ኸ ድራርና። ገና እዚ ባህሊ ናይ ካልእ እዩ፣ ናትና ከምኡ ኣይኮነን። ሶም ዋላ ናብ ኲናት እናኸዱ እዮም ገና ከይተበገሱ ኣስመራ ከይዶም ዘሎ ሰማፈሮ ንሕብረተሰቦም ዝሕብር። ኣስመራ ምስ ኣተና ኣብ ከምዚ ሰማፈሮ የራኽበና። ነስመራ ክትኣቱ ክንደይ ኪሎ ሜተር ኣሎ? እንታይ እዩ ከጋጥመካ ኣብቲ መገዲ? መስዋእቲ ድዩ? እሱ ናይ ጸላእ ናቶም ኩሉ ሻዕ ከምኡ እዮም ሶም። ስቕ ኢልካ ብተስፋ ጥራይ እዮም ዝነብሩ። ዘይተሰርሐ ታሪኽ ጥራይ እዮም ክሰርሑ ዝደልዩ። ንሕና ግን ከምኡ ኣይኮንና። ግን ከምኡ ዘይንኾነሉ ምኽንያት እውን የለን። ሕጂ ግን ከምዚ ዝሪኦ ዘለኹ ፈኺስና ኣለና እሞ እቲ ፍኹሰት ንቐይሮ። ደሓር ኣብዚ ህዝብና ኸ ብዙሕ ኣሎ የዋህ ሓቂ ድመስሎ። ኣነ ሄኖክ ተዛሪበ ኣፍልጦ ብዛዕባ እቲ ሃገር ሓላፍነት ዘለኒ ምሲልካ ንነብስኻ ክትዕቢ ገለ መለ ከምኡ እዩ ትኹን። ነንእሽተይ ዓቕሚ እዩ ዘለና። ብፍቕሪ ሃገር ዝነደደ ልቢ ደኣ እምበር ኣብ ውሽጢ ሃገር ዘሎ ዝግበርን ዘይግበርን ግን ኣሎን የለን ኢልካ ምዝርጋሕ የለን። ዓቕሚ ዘለዎ ሰብ እውን የለን ካባይ ጀሚርኩም። ሓቂ ዘይንዛረብ። ኣነ ምስ ክስቶ ራኸብ እየ፣ ኣነ ከምዚ እየ፣ ኣነ ሃገራዊ ድሕነት እየ፣ ኣነ ዝረኽቦ ምንጪ ኣለና፣ ኣነ ከም ዝረኽቦ ሓለፍቲ። ሓሰውቲ። ሓሶት እዩ ዝኩሉ። እቶም ከምኡ ዝብልኩም ከይትኣምንዎ። ኩሉ ኤርትራዊ ሃገራዊ ድሕነት እዩ። ኣነ ሃገራዊ ድሕነት እየ፣ ንስኹም ሃገራዊ ድሕነት ኢኹም። ዝምልከቶ ኣካል ግን ኣብታ ሃገር ዘሎ ናይ ሃገራዊ ድሕነት ንዑ ዝምልከት። ንሕና ኣብ ዝኾነ ግን ሃገራዊ ድሕነት ኢና። እዚ ናይ ውልቂ ሓላፍነት ዘለኒ፣ ኣነ እኮ ሃገራዊ ድሕነት እየ፣ ኣነ እኮ ከምዚ፣ ኣነ ምስ ሰብ ክሰኣል ኣይደልን እየ፣ መንግስቲ ክርእየኒ ኣይደልን እየ፣ ኣነ ብሕቡእ እየ ዝሰርሕ፣ ብሕቡእ እየ ዘገልግለላ፣ እዚ ሓሶት። መታለልቲ እዮም እቶም ከምኡ ዝብልኹም። ካልእ ከምዚ ዶ፣ እወ ኣነ ከምዚ እየ ዶ፣ ኣብ ሃገር ኮይነ እየ ዝዝርግሖ፣ ኣነ ከዓ ከምዚ ኮይነ እየ ዝዝርግሖ፣ ውሽጢ ሃገር ኣለኒ፣ ምንጪ ኣለኒ፣ ቀዳማይ ክፋል ኣስማዓኩም ኣለኹ፣ ካልኣይ ክፋል ከ ሓሶት እዩ፣ ከይትኣምኑሉ። ሓሶት። ካልኣይ የብሎም፣ ቀዳማይ የብሎም፣ ሳልሳይ። ንጋዛእ ርእሶም ባዕላቶም ኣበይ ከም ዘለዉ መሕደሪኦም ዘይፈልጡ እዮም። ምሽ ብዛዕባ መንግስቲ ኤርትራ፣ እሞ ብዛዕባ እዚ ንሪኦ ዘለና ምስጢራዊ መንግስቲ ኤርትራ ኢና ንዛረብ ዘለና። ምስጢር ህዝባዊ ግንባር ንሃዋርያ ጥራይ። ምስጢር ተዘይህልዎም ኣይምሃለናን ስጋዕ ሕጂ። ኣብ ዓለም ዘሎ ምስጢር፣ ንሕና ኸ ምስጢር ዘይብልና ክንከውን ንደሊ፣ ግን ከምዚኦም ቦሽ ቦሽ ስለ ዝረኽቡ እዮም እኮ፣ ከምዚ ነቓዕ ስለ ዝረኽቡ እዮም፣ ከምዚ ስቕ ኢሎም ደይ ንሳቶም ክመስሉ ኣብ ሶሻል ሜድያ ስለ ዝረኽቡ እዮም። ክንዲ ገለ ዝኸውን ስም ትሕዝ፣ ህግደፍ ዝኸውን፣ ደንደን ዶ፣ ሳሕል ዶ፣ ኣብቲ ውሽጢ ኣቲኻ ግን የብሉን። እንኳን ክልተ ቆልዑ ዘይትመርሕ ርእሲ ደለካስ ብዛዕባ ሃገር ከም ትመርሕ ጌርካ ምምዳር። ኖ፣ ከምኡ ይኮነን። ኣነን ተወልደን ሓንቲ ዓቕሚ ኣላትና ኣበርክቶና። ኣነ እንድሕር መደብ ኣምፅአ እሱ ኸዓ ተኸታታሊ ኮይኑ ዘሎ ጉድለትን የለን። ትርፋይ ከምኡ፣ ወዲ ሃብተ ከምኡ። ካብኡ ሓሊፉ ተሪፉ ግን ኩሉ ደይ ንሱ ዝመስል ኣብ ሶሻል ሜድያ ኣዴታትና ዓበይቲ ኣለኽን፣ ኣቦታትና ዓበይቲ ኣለኹም፣ ትሕቲ ዕድመ ኣሕዋትና እውን ኣለኹም፣ ሓቂ ከይመስለኩም። ህዝባዊ ግንባር ዝበሃል እቲ ኣብቲ ሃገር ዘሎ፣ እቲ ዕድመ ንእስነቱ ዝኸፍል ዘሎ፣ እቲ ደሞዝ ዘይብሉ፣ እቲ ቀዳድ ጫምኡ፣ እቲ ቀዳድ ክዳኑ፣ እቲ መስተይ ማይ ታኒካ ዘይብሉ፣ እሱ እዩ እቲ ህዝባዊ ግንባር። ህይወት ናቱ እሱ ጥራይ ዝፈልጣ። እንተ ንፈልጠሉ ኔርና ሃገር ራሕሪሕና ኣይምወፃናን። እንተዝፈልጠሉ ኔርና ሕጂ እውን ትማሊ ሰላም ተረኺበ ኣብ ኢትዮጵያ ከይድካ ገንዘብ ምሽቃጥ ኣይምስተለምደን። ሕጂ እውን ንኢትዮጵያ ሕዋላ ኣይምስተጀመረን። ሕጂ እውን ኣብኡ ከድካ ትካል ምስ ተጋሩ ኩንትራት ኣይምስተገብረን። እንተንፈልጥ ኔርና። እንተንፈልጥ ግን ኩሎም እዞም ሓለፍትና ንብሎም ዘለና ብምስጢር እዮም ዝነብሩ። ዝበልዕዎን ዝሰትይዎን ከማን የብሎም። ክዳኖም ቅያር ዘይብሎም፣ ጫማ ቅያር ዘይብሎም፣ ኣብቲ ግንባር ዘሎን ኣብቲ ኣስመራ ዘሎን ሓደ እዩ። እቲ ሳይሪኦ ሰምዖ ከማን ኣብኡ ማይ ጽሩይ ዘይብሉ ዋላ ማይ ውዑይ ሰትዩ ከማን ይሓድር። ደቁ እናበኸዩ ትምሊ ድሪ፣ ንትምህርቲ እናኸዱ ዘይብሎም ገንዘብ ድሪ። እዚ እቲ ተጋዳላይ ህዝባዊ ግንባር፣ እዚ እቲ ምስጢራዊ ዝበሃል። ኣብ ማስ ሜድያ ዘርጊሖሞ ርኢኹሞም ትፈልጡ? እዚኦም ብዛዕባ ዘሎ ህልው ኩነታት ዕዕ ክብሉ ርኢኹሞም ትፈልጡ? እቲ ልቢ ዘለዎ ይፈልጥ እዩ፣ ልቢ ዘይብሉ ግን ኣይፈልጥን እዩ ነዚ። እዚኦም እዮም ንዓለም ከማርርዋ ዝግብኦም። ኣብዚ ኮይንና ግን ንሕና ምስጢር ዘይተነግረና፣ ሎማዓንቲ ዘይተዛረበት፣ ስለምንታይ ከምዚ ደኣክል ተገይሩ፣ ስለምንታይ ዘይተዛረበት? ክንድዚ ደኣክል ዓቢ ነገር እንድሕር ገይሩ ከዓ ዓበይቲ እዮም ዝሕዝዎ። ከምዚ ከማይን ከማኹምን ከምዚ ጠርቆሽቆሽ ዝብል ሰብ ኣይሕዘን እዩ። ኣይሕዞን። ኩሉ ግዜ ንሕና ንኣፍልጦ ክኾነና ሶሻል ሜድያ እንታይ እዩ ጠቕሚ ኣለዎ? መራኸቢ ንጥቀመሉ። ህሉው ኩነታት ግን ህሉው ኩነታት ኣብቲ ሃገር ዘሎ ጥራይ ዝምልከት። ኣነ ናይ ኣቦይ ጥራይ ይፈልጥ። ሃሎ ባባ እንድሕር ኢለዮ፣ ሃሎ፣ ከመይ ውዒልካ? ደሓን ዲኻ? ቻው። እንታይ ኣሎ? ዓዲ ሰላም ድዩ? ሰላም እዩ። እንታይ ኣሎ ኢለዮ ኸዓ ኣይፈልጥን። ዝፈልጦ ነገር የብሉን። ሓቀይ እንድዩ። ኣብዚ ኮይንና ግን ፈላጣት ክንከውን፣ ሓለይቲ ክንመስል፣ ከምዚ ሕጂ ብታሕቲ ኣሲረ ዝጸናሕኩ ብዛዕባ ክስቶ ከ እንታይ ኣለካ? የዋህ ሰብ ከኣ ከምዚ እንድዩ፣ ከምዚ ይበሃል ኣሎ፣ እዚ ተኽለ ቴድሮስ ዝብሎ። እንታይ ይብለኒ ኣሎ? ብዛዕባ ጀነራል ስብሓት ኤፍሬም እንታይ ይፍለጠካ? ብዛዕባ ጣልካ ድዩ ትዛረብ? ብዛዕባ ኣዕሩኽካ ድዩ ትዛረብ? ብዛዕባ ደይ ዓቕምኻ ትዛረብ? እንታይ ይምልከተካ? ንዓይ ትሓተኒ ኮ እንታይ ስለ ዝኾንካ ኢኻ? እንታይ ስልጣን ኣለኒ ኣነ ክምልሰልካ ንዓኻ? ኩላኹም ዋላ ኣብዚ ሓቲትኩምኒ ዘለኹም፣ ዋላ ኣብዚ እቶም ሃገራውያን፣ ኣነ ዝፈልጦ ነገር የብለይ። ሓንቲ ዝፈልጥ ከም ዘይፈልጥ ምዃነይ ጥራሕ ዝፈልጥ ኣነ። ብዛዕባ ኤርትራ ሓንቲ ነገር ከም ዘይፈልጥ እፈልጥ። ኩሉ ኩነታት ብሓንሳብ ሓቢርና ንቀደሱ። ሰላም ኣሎ ብኤርትራ ተወዲአ። ዶብ ተዓጽዩ ዶ ገለ ክዕጾ ይዎ። እንታይ ደኣ እንድሕር ተዓጽዩ? ሕጊ እኮ ኣሎ ኣብቲ ሃገር። ዶብ ክኽፈት ሕጊ ኣሎ፣ ዶብ ክዕጾ ሕጊ ኣሎ። ትግራዋይ ኣትዩ፣ ትግራዋይ ክኣቱ ዝፈቱ ሰብ ኣሎ፣ ካባይ ጀሚርኩም ኣይንፈቱን። ሕጊ ስለ ዝኾነ ግን በቲ ሕጊ ተመርኪስና ንከይድ ኣለና። ኣነ ትግራዋይ ኣብ ኤርትራ ክኣቱ ስትረፍ ዋላ ኣፍንጮ ናብ ገጽ ሃመማ ከማን ኣይፍቅድን እየ ብውልቀይ፣ ግን ከምኡ ይኮነን። መንግስቲ ከዓ ሕጊ ኣሎ። ዝኸፍተሉን ዝዓጽወሉን ከዓ ናቱ ሕጊ ኣሎ። ናቱ መስርሕ ከዓ ኣሎ። ስለዚ ዶብ ክኽፈት ብሰዓቱን ሕግን ነይርዎ። ዶብ ክዕጾ ተኮይኑ ከዓ ሕግን ሰዓቱን ከ ኣለዎ። ንመን እዩ? እቲ ዘሎ መሪሕ እዩ። ስለዚ ኩላህና ግን ኣነ ኣብ መጨረሻ እንታይ የድላዎ ነዚ ሃገራዊ ብፍላይ ለዋህ ብዛዕባ ሃገሩ ሰላም ዝደሊ፣ ብዛዕባ ሃገሩ ፍቅርን ሰላምን ዝደሊ፣ ቅሳነትን ራህዋን ዝደሊ፣ ብፍላይ ደላይ ሰላም ዝኾነ ህዝቢ ኣነ ድላዎ ነገር ኣለኒ። መጀመርያ እንታይ ክንገብር ኣለና? ቅድም ዓቃላት ክንከውን ኣለና። ዓቕሊ ምሳሕና ቁስና ድራርና ክኸውን ኣሎ። ትዕግስቲ ክህልወና ኣሎ። ንሓደ ነገር ዘይሰማዕናዮ ክንርበሽ ኣይግባአናን። ሓደ ነገር ከምዚ ዘይኮነ ኢልና ከዓ ብዓቕሊ ክንርበፅ ኣይግባአናን። ቆልዓ ክጥነስ ከሎ ኣብ ማህፀን ኣዲኡ ቅድም ድቂ ኮይኑ ድሕሪኡ 9 ወርሒ ኣብ ከብዲ ዝፀንሕ፣ ድሕሪ 9 ወርሒ ዝወፅእ፣ ኣብ መንጎ 4ን 5ን ዘሎ ክወፅእ ኣይክእልን። መዓልቱ ይኣኸለ። ስለዚ ዓቕሊ እሱ ታደ ከም ልሙድ ጌራታ እያ ትኸይድ ዘላ። ከም ሓደ ነገር ካ ንሕና ልሙድ ነገር ክንወስድ ኣለና። ዓቕሊ ክህልወና ንዝኾነ ነገር ዓቕሊ ክህሉ ኣሎ፣ ትዕግስቲ ክህሉ ኣሎ፣ ፅንዓት እውን ክህልወና ኣሎ። ዋላ ንዝመፀና ሽግር ብፅንዓት ክንፀሮ ኣለና። ፅንዓት ተዘይብልና፣ ዓቕሊ ተዘይብልና፣ ትዕግስቲ ተዘይብልና ትርጉም ነገር ዋጋ የብሉን። ናይዚአን ዝብለኩም ዘለኹ ፍረ ግን ኣዝዩ መሪር እዩ። ግን ደሓር ኩለን እንድሕር ብዓቕልን ትዕግስትን ፀኒዕካ ሓሊፍካየን ምቁራት እዩ። 30 ዓመት መሪርና ይበሉና ኣቦታትና ኣዴታትና። 30 ዓመት ከርተት ኢሎም ጠበቕን ምንጭልቆት እንዳበልዑ። ከምዚ ሓደ ኣቦ ዝበሎ ድሕሪ 30 ዓመት ኢና ናብዚ ሃገር ክንምለስ ኢልዎ ዋና ጸሓፊ ኣብቲ ግዜ እቲ ኢሳያስ ኣፈወርቂ ሲ ሰንቢዱ፣ ሰንቢዱ። ለካ እቲ ዝበሎስ ኮይኑ ኢሉ። 30 ዓመት ኢልካ ከሎ ድዩ ናይ ሓደ ዕድመ ሓደ ሕብረተሰብ ኢሉ? እወ፣ ናጽነት ክመጽእ ተኮይኑ ዋጋ ከፊልካ እዩ። ግን ብሕጂ 30 ዓመት ኣድልየና ኣሎ። ቦደይ ግርህነት እዩ ዘዛርበካ ደሎ ኢሉኒ ዝከረኒ። ኣብ 30 ዓመትና ካብ ወፂና እዩ። እዚ እቲ ፍልስፍና ዝበሃል እዚ ንፅባሕ ኢልካ ኣይኮንካን፣ ጉይ ጉይ ኢልካ ንፅባሕ። ካብ ኣፍንጫኻ፣ ካብ ኣፍካ ኣይኮነን ዝሕሰብ። ነዊሕ ክንሓስብ ኣለና። ከይሰልከና ከዓ ክንበፅሖ ክንክእል ኣለና። ደቂ ሰባት ከም ፍጥረትና ኣብ ሰለስተ ንኽፈል፣ ዕዉታት፣ ዘይዕዉታት፣ ላንጋ ላንጋ ንበሃል። እቲ ዕዉት ስቕ ኢሉ ኣይኮነን ንዓወት ደምፅኦ። ኩሉ ግዜ ከም ኣብነት ኣነ ብካልእ ዋላ ኣይመሃሮ፣ ከም ኣብነት ግን ንህዝባዊ ግንባር እየ ዝጥቀመሉ ኣነ። ህዝባዊ ግንባር ሓደ ካብቶም ዕዉታት እዩ። ዕዉት ግን ብጸሎትን ብምህለላን ኣይኮነን። ጥምየትን ዕርቃንን ስንክልናን መስዋእትን ጸይሩ ኣብ መዓልቲ ሓንቲ መዓልቲ እታ ብርሃን እቲኣ ክንበጽሓ ኢና ኢሉ ነዚ ኩሉ ዝኸረውረው ዝበለሉ ናጽነት 1991 ወፂኡ። ዓወት ይበሃል። ናይ ምንታይ ዓወት እዩ ግን? ዓወት ናይ ዕርቃን፣ ዓወት ናይ ጥሜት፣ ዓወት ናይ ጽምኢ፣ ዓወት ናይ ስንክልና፣ ዓወት ናይ መስዋእቲ። ናይዚ ኩሉ ድምር ከርተት ዝበለ ዓወት ተባሂሉ ይጽዋዕ። እዚኦም ዕዉታት እዮም በጺሖም። እቶም ዘይዕዉታት ከይነት እዮም። እቶም ስጋዕ 80 ዝተጋደሉ፣ እቶም ስጋዕ 90 ዝተጋደሉ፣ ካብኡ ሃዲሞም ዝኸዱ እዚኦም ከዓ ዘይዕዉታት ይበሃሉ። እንታይ ኮይኖም? ምኽንያቱ እቲ ዝመጽእ ዘሎ ብርሃን ኣይረኣይዎ። ክልምዚ ጌርካ ኣይሓልፍን ኢሎም ተስፋ ቆሪጾም ኮይኖም። እቶም ላንጋ ላንጋ ዝበሃሉ ከዓ ኣብ ገዝኦም ሎማዓንቲ ካምሻ ገዝኡ፣ ጽባሕ ስረ ገዝኡ፣ ከምኣ እንዳገበረት ከዓ እታ ናጽነት መጽያ። ከይተበገሱ ክንከይድ ኢና ንሜዳ እንዳበሉ በቃ ብኸምኣ ትውዳእ። ዘይዕዉታት ይበሃሉ እዚኦም። እቶም ላንጋ ላንጋ ይበሃሉ። እቶም ዘይዕዉታት ጀሚሮም ዝወዱ እዮም። ስለዚ ንሓደ ኩሉ ግዜ ክንበጽሖ እንድሕር ኮይና፣ ዋላ ተምሃሮ ብተምሃሮ እንተወሲድናዮ፣ ቀዳማይ ክፍሊ ተምሃር፣ ካልኣይ፣ ሳልሳይ፣ ራብዓይ፣ ከምኡ እንዳበልካ ኢኻ ነቲ ንስኻ ክትበጽሖ ትደሊ 5 ዓመት፣ 6 ዓመት ዋላ ኣብ ዩኒቨርሲቲ ትምሃሮ፣ በብናቱ ስቴጅ ክትበጽሖ ኣለካ። ዓቕልን ትዕግስትን ከዓ ክህሉ ኣለዎ ኣብዚ። ዓቕልን ትዕግስትን ከይወነንካ ኣይትበጽሖን ኢኻ። ዓወት እውን ኣይተመዝግብና። ክትጸንዕ ኣለካ ግን ኣብ ዕላማኻ። እወ ክመሃር እየ፣ እወ ክቃለስ እየ፣ እወ ክጸንዕ እየ ክትብል ኣለካ። ሽዑ እቲ ጽንዓት ናትካ እዩ ዓወት ዝህበካ። ስለዚ ዕዉታት ክንከውን ድሕር ኮይንና ኣብ ሃገር ዝተፈጥረ እንተተፈጥረ ክምህ ክብለና የብሉን። ምኽንያቱ ሃገር ዝሰርሐ መንግስቲ ኣለና። ኣብ ሰማይ ሃገር ዝሰርሐ፣ ኣብ ባሕሪ ሃገር ዝሰርሐ፣ ኣብ ምድሪ ሃገር ዝሰርሐ፣ ባሕራን ምድራን ሰማያን ናጽነት ዘወሃበና መሪሕነት ህዝባዊ ግንባር ኣለና። ተኣምነሉ ኢካ ድቅስ ሕደር። እወ ሽግር ኣጋጥም ድዩ ኣብ መንጎ ምርሳሕ መጽእ? እወ ባዕልና ግን ክነጽርዮ ኣለና። ነዃል ዘይፍጠር የለን፣ ሃጓፍ ዘይፍጠር የለን። እንኳን ኣብ ሰብኣይን ሰበይትን እውን ኣሎ። እንኳን ኣብ ሃገር እየ ዝብለኩም፣ እንኳን ኣብ መሪሕነት። ኣብ ውሽጢ ሃገር ስትረፍ ኣብዚ 7 6 ሚልዮን ንቕመጣ ንብል ዘለና፣ ኣብ ውሽጢ ክልተ ሰብኣይን ሰበይትን ከማን ሃጓፍ ይፍጠር። ንሃጓፍና ግን ዋናታት ባዕልና እንተዘይኮንና ንጎረቤት ነጊርና ወይ ንሰማይ ደሎ ወይ ንምድሪ ደሎ ንባሕሪ ደሎ ነጊርካ ሓዳር እውን ኣይጠጥሕን እዩ፣ ምሽ ሃገር። ስለዚ እንታይ የሰክፈካ እንድሕር ኢልኩም ንኣነ ኩሉ ግዜ ዘሰክፈኒ ኣብዚ ሶሻል ሜድያ ዝቕርብ ሲ ኩሉ ፈላጥ ኮይኑ ይመፅእ። እቲ ዘመን ኩሉ ከዓ የዋህ ኮይኑ ከዓ እቲ ኣቦና ኣደን ሓው ሓብቲ ድብለኩም ዘሎ ከዓ ንሓደ ከምዚ ዶ ሽሙ ናሽናሊስት ይበል ዋላ ህግደፍ ይበል ዋላ ደንደን ሳሕል ይበል ከምዚ ዋላ ኩሉ ይበል ሓቀኛ ኮይኑ ደይኮነስ ሓቂ ዘይብሉ ኮይኑ ግን እምባገነን ሓይሊ ኮይኑ እምባገነን ፈላጥ ኮይኑ ኣብ ሶሻል ሜድያ ቀርብ። ህዝብና ከዓ ነዛ ኣሚኑ ሎማዓንቲ ከምዚ ኣሎ ኣብ ሃገር፣ ሎማዓንቲ ከምዚ እንዲሉ፣ ክስቶ ከማን ከምዚ ኢሉ ፅሒፉ፣ ሄኖክ ከምዚ ኢሉ ፅሒፉ፣ ወይዞም ካልኦት ዌብሳይት ዘለዋ ከምዚ ኢለን ፅሒፈን። ፍልጠት ናትና ድሩት ምዃኑ ነፍሲ ወከፍ ኤርትራዊ ከስምረሉ ኣሎ። ከም ሄኖክ ሰማይ ዝበፅሕ ፍልጠት የብለይን፣ ባሕሪ ዝበፅሕ ፍልጠት የብለይን፣ ምድሪ ምድሪ እውን ኩሉ ምድሪ ምድሪ ዝበፅሕ የለን። ንህልው ኩነታት ግን ንህዝብና እንታይ ክንዕጥቆ ኣለና፣ እንታይ ክነንስሖ ኣለና፣ እንታይ ክነድሮ ኣለና፣ እዚ ናተይ። ህዝብና እንታይ ድራር ደሊ፣ ህዝበይ እንታይ ቁርሲ ደሊ፣ ህዝበይ እንታይ ምሳሕ ደሊ ግን ኣነ ፈልጥ። ነዚአን ሒዘ እየ ድመፀኩም ኣነ። ኣብቲ ሃገራዊ ዘሎ ኩሉ ግን ማዕረ ፍልጠት ይደለና፣ ከይትስከፉ። ማዕረ ፍልጠት ይደለና። እንተለኩም ልዕለይ ከ ዓቅብዎ፣ ንዓይ እውን ኣይትንገሩኒ። እንተለኩም ኣነ እንተለኒ እውን ንዓኹም ኣይነግረኩም እየ። እንተለና ከቢድ ምስጢር ባዕልና ንዓቅቦ። ምስጢር ኣብ ማስ ሜድያ ዝዝርጋሕ ኣይኮነን። ምስጢር ብቴሌፎን ዝውረ ኣይኮነን። ኣነ እኮ ሃገራዊ ድሕነት እየ። እወ፣ ኣነ እኮ ስእሊ ክሰኣል ኣይደልን እየ ምስ ሰብ። እወ፣ ኣነ ንምንታይ ድየ ዝጥቀመሉ ሽመይ ደይነገርኩ? ሽመይ ክንገረለይ የደልን እየ፣ ሃገራዊ ድሕነት። ሓሶት። ሃገራዊ ድሕነት ኣይኮነ። ምስ ሃገር ርሕክብ የብሉ። ኩሉ ኤርትራዊ ሃገራዊ ድሕነት እዩ። እምበኣር ደሓር ክነስምረሉ ኮይኑ። ኩላህና። ኣነ፣ ሃብቶም ወዲ ሓበላ፣ ዘሚካኤል፣ ኩላህና ኤሪትራውያን ብሃገር ንግደስ ዘበልና ሃገራዊ ድሕነት ኢና። ንዓድና ብሕሜታ ኣሕሊፍና እንድሕር ዘይንህብ ኮይንና፣ ንዓድና ብሕሜታ ሕማቕ ነገር እንድሕር ዘይንዛረብ ኮይንና፣ ንዓድና ሕማቕ ዘይንምነየላ ተኮይንና፣ እወ፣ ኩላህና ሃገራዊ ድሕነት ኢና። ሕማቕ ነገር ዝመጽእ ከዓ ደው ክንብለላ ኣለና። ሕሳብ ኮንካ ክትብል ኣለካ። መቐለ ሃብታማት እዮም ኩሎም ገዛውቲ ሰሪሖም። እወ፣ ኣብ ኣስመራ፣ ኣብ መቐለ ዘሎ ኣብ ኣስመራ የለን ገዛ፣ ወይ የለን። ኣብ ኣስመራ ዘሎ ሰላም ኣብ መቐለ ኣሎ? ኣብ ተሰነይ ዘሎ ሰላም ኣብ ጎንደር ኣሎ? የለን። ንሳቶም ድውንንዎ ሃብቲ ኣለዎም፣ ንሕና ንውንነሉ ሃብቲ። ኣብ ዓለም ዝሃብተምና ግን ንሕና ኢና። ሓው ንሓው ኣይቃተል፣ ሓው ንሓው ኣይተሓራረድ፣ ሓው ንሓው ተጸጊሙ ይተሓጋገዝ፣ ኣቦን ኣደ ነኽብር፣ ሓውን ሓብቲ ነፍቅር። እዚ እቲ ናትና። ካብዚ ንላዕሊ ሃብታም የለን ኣብ ዓለም። ኣሜሪካ ኣይትረኽብዎ፣ ካናዳ ኣይትረኽብዎ፣ ኣብ ኣፍሪቃ ሃድኩም ኣይትረኽብዎን እዩ። እዚ ከዓ ንሕና ንውንኖ ጸጋ እዩ፣ ንንውንኖ ሃብቲ እዩ። ነቦኻ ትሃርሞ፣ ነቦኻ ከም ጤል ሓሪድካ ትበልዖ፣ ከምኡ እንድዮም እዚኦም ንሪኦም ዘለና። ካብዚኦም ኣድሕነና። እቲ ሓደ ኣድጊ እናተባሃሉ፣ እቲ ሓደ ቁማል እናተባሃሉ፣ እቲ ሓደ ዒሉ፣ እቲ ሓደ ጋልኝ እናተባሃሉ ብኸምኡ እዮም ዝነብሩ ዘለዉ። ንሕና ከ ብኸምኡ ክንነብር ኣይኮንና። ሱዳን ናይ ገዛ ርእሶም ጸገም ኣለዎም፣ ናይ ገዛ ርእሶም ኣለዎም፣ ኣወንታን ኣሉታን ናቶም እዩ ድምልከት፣ ኣብኦም ኣይንሰግርን ኢና። እቲ ቀዳማይ ከፊእና ዘሎ ግን ኩሉ ግዜ እቲ ፓብሊክ ብትግርኛ መጽሓፍ ኩሉ ኤርትራዊ መስለና። እዚ ተሓቢእካ ገጽ ዝገብር ኣብ ኤርትራ ከም ዘሎ ቀዳማይ ክፋል ከምጻልካ ከምኡ ይኮነ። ኩላህና ክንበልሓሉ ዘለና፣ እዞም ኣጋእዝያን ኮይኖም ዝቐርቡ ዘለዉ፣ እዞም ሃገር ዝፈቅሩ ሃገራውያን ተባሂሎም ብዛዕባ ሃገር ኣብዚ ኣለዉ ኣነ ዝፈልጦም። ሽሙ ክነግረኩም ኣይደልን። ትግራዋይ ብዛዕባ ናይ ኤርትራ ሕማቕ ድበሃል ጽሒፉ ይፈልጥ። ትግራዋይ እኮ ብዛዕባ ናይ ኤርትራ ጽቡቕ ሓላይ ኮይኑ ይዛረብ። ትግራዋይ ግን ስርሑ ይገድፍኒ። ብዛዕባ ኤርትራ ሓንቲ መዓልቲ ሕማቕ ዝበሃል ተዛሪቡ ይፈልጥኒ። ግን ትግራዋይ ኩሉ ሻዕ ምሳና ኣሎ። ምሳና ኣሎ። ብዛዕባ ናይ ኤርትራ ጽቡቕ ዝዛረብ፣ ብዛዕባ ሰውራ ኤርትራ፣ ብዛዕባ ናይ ተጋደልቲ ትግራዋይ ብን በለ ትግራዋይ። ስርሑ ግን ምሳና። እዚኦም እዮም እቶም ሓያላት ዝበሃሉ። ንሕና ኸ ነዚኦም ነንብብ ዶ? ብሽም ህዝባዊ ግንባር ተባሂሉ፣ ብሽም ህግደፍ ተባሂሉ፣ ብሽም ሳሕል ደንደን ተባሂሉ ስቕ ኢልና ወረ ወዲ ወረን ሑሕ ንብል። ከምኡ ይኮነ። ገጣሚ፣ ደራሲ፣ ጸሓፊ፣ ሓንጣጢ ነናቱ ክእለትን ነናቱ ብቕዓትን ዘሎ ንዑ ጥራይ ድምልከት። ኣብዛ ሃገር ዘሎ ብዛዕባ ናይ ሃገር ዘሎን ዘየለን መንጋጋ ዶ፣ ዋላ ኩሊት ዶ፣ ዓይኒ ዶ፣ እግሪ ዶ፣ ኢድ ሓሳዊ። ኩሉ ሓሳዊ። መዳናገሪ፣ መታለሊ፣ ስሙ ክዕቢ ድደሊ፣ ኣነ ተፈላጥነት፣ ኣነ ኣነ ድብል፣ ቅድሚ ሰብ ወረ ክዝርግሕ ድደሊ፣ ሓቀኛ መሲሉ ደቕርብ ደሊ፣ ሓሶት። ስለዚ እዚ ምዃኑ ኣሚንና ንሕና ኩሉ ግዜ እዘን ዝብለኩም ዘለኹ ዓቕልን ትዕግስትን ጽንዓትን ክንውንን ክንክእል ኣለና። ዕዉታት ኢና፣ ክንዕወት እንድሕር ኮይንና ኸዓ ሕሉፍ ተመክሮ ናትና ክህልወና ኣለዎ። ግዝኣት ናትና መምሃሪ ክኾነና ኣለዎ። ዝተገዛእናየን ዝተረገጽናየን ዝተጨፍጨፍናየን መምሃሪ ክኾነና ኣለዎ። በሊሕ ሰብ እኮ ካብ ጌጉ እዩ ድመሃር። ማስተር ከብል ኣለዎ ካብ ጌጉ። ሓደ ሰብ እናተጋገየ፣ እናተጋገየ፣ እናተጋገየ እንድሕር ነብር ካብ ጌጉ ክመሃር ኣሎ። ካብ ሕሉፍ መግዛእቲ ክንመሃር ኣለና። ካብ ሕሉፍ በደል ክንመሃር ኣለና። ብፍላይ እዞም ንሕና ጎረቤትና ናይ ደቡብ ኣብ ልዕሌና ዝሓሰብዎን ዝፈጸምዎን መምሃሪ ክኾነና ኣሎ። ጓሎም ምምርዓው ናቶም ትካል ጌርካ ምኻድ፣ ምስኦም ገለ ሓደ ጸሊም ሻንጣ ገንዘብ ዘለዎ ምስ ሓደ ትግራዋይ ተራኺቡ፣ ሓደ ጀነራል ናብኦም ከይዱ። እዚ ዕሽነትን ድንቁርናን ጥራይ። ነቶም ዕድመ ሙሉእ ዝተጋደሉ፣ ንናጽነት ትግራይ ኢሎም ዝተጋደሉ ክብሪ ዝህብ ትግራዋይ የለን። ሓየሎም ኣርኣያ ኤሪትራዊ ብምዃኑ ጥራይ ብትግራዋይ ተቆንጺሉ። ንተጋሩ ግን ዓጽሙ ተሰቢሩሉ፣ ደሙ ክዒሉ፣ 27 ዓመት ከርተት ኢሉሉ፣ ባዕሎም ግን ቀቲሎሞ። ኩላኹም ኤሪትራውያን ኣብ ትግራይ ኣሚንኩም ትካል ትገብሩ፣ ምስ ትግራይ ሕጂ ዝምድና ትገብሩ፣ መጀመርያ በዛ ክሳድኩም የቕድም። ኣሊኹም ረኣዩ ኢለኩም፣ ቅድም ቀዳድም በዛ ክሳድኩም። ቅድም ንዓኹም እያ እታ ፍዳ። ስለምንታይ ግን ሕሉፍኩም ዘይትዝክሩ? ስለምንታይ ፈታዊኹም ዘይትፈትዉ? ስለምንታይ ጸላኢኹም ዘይትጸልኡ? ስለምንታይ ጸላእትኹም ከ ዘይትፈልጡ? ፈተውትኹም ኣይትፈልጡን ኢኹም። ኣኽባሪኹም ኣይትፈልጡን ኢኹም። ህዝባዊ ግንባር፣ መሪሕ ህዝባዊ ግንባር ሃዋርያ ህዝቢ ኤርትራ እዩ። ሃገር ዘቆመ፣ ክብሪ ሃገር ዝሃበ፣ ክብሪ ሃገራውያን ዘልበሰ፣ መንነትን ጅግንነትን ዘልበሰን ዘውረሰን። እንኳን ነዚ ደየኽበርኩምሲ፣ ሕጂ ኣብ ኢትዮጵያ ከድኩም ክብረት ክትደልዩ፣ ኣብ ኢትዮጵያ ከድኩም ሕጂ ሕልፍነት ደሊኹም፣ ገንዘብ ሃብቲምኩም ብዛዕባ ገንዘብ ትዛረቡ። ኣይኮነን ዶ ገንዘብ ናትኩም፣ ገንዘብ በዓል ኣላመዲን ሓቂ ዘይብሉ ገንዘብ ኣይጠቐመን። ገንዘብ ናይ በዓል ደብረጨን እውን ኣይጠቅምን እዩ። ክትሪእዎ ኢኹም። ኣሊኹም ረኣዩ ኢለኩም እዩ። ኣሊኹም ኣብ ትግራይ ዘሎ ሓዊ ኣየርእየና ኣየስምዓና። ፍተዉ ጽልኡ። ሓሳዊ ኢኻ ሄኖክ ክትብሉኒ ትኽእሉ ኢኹም፣ ስቕ ኢሉ ክትብሉ። ኣሊኹም ግን እብለኩም ኣለኹ። ኣብ ትግራይ ዘሎ ሓዊ ንዓኣሲ ወላ ብዓይንና እውን ኣይንረኣያ። ንስቕ ኢለ ይምሰል ኢለ ኣይኮንኩን ዝዛረበኩም። ኣእምሮ እንተለና፣ ሓሳብ እንተለና፣ ኩሉ እቲ ኩነታት ተኸታተልዎ። ገንዘብ ስለ ዘለካ ሓያል መስለካ። ገንዘብ ካብ መንግስቱ ሃይለማርያም ንላዕሊ ኣጽዋር ዝዓጠቐ ፍንጫ የለን። ስለዚ ኩሉ ከከም ኩነታቱ ተዓዘብዎ፣ ከም ኩነታቱ ከዓ ንከታተሎ። ፍቕሪ ሃገር ከዓ ስቕ ኢልካ ዝርከብ ኣይኮነን። ዝፍቀሩ ሰማእታት ከፊልና ኢና። ዝፍቀሩ ስንኩላን ከፊልና ኢና። ዝፍቀሩ ኣቦታትና እውን ስጋዕ ሕጂ ክርተት ይብሉ ኣለዉ። ኣሕዋትና ክርተት ይብሉ፣ ኣብቲ ግንባር ኣለዉ። ክዳን የብሎም፣ ጫማ የብሎም። እዚኦም እዮም እቶም ሃገራውያን ብዛዕባ ሃገር ክዛረቡ ዝግባእ። ኣብ ሶሻል ሜድያ ኮንካ ኣብ ድሕሸካ ግን ስምካ ንምዕባይን ስምካ ንምፍላጥን ልዕልትን ቀትርን ፈላጣትን ናይ መንግስቲ ሰራሕተኛን ሃገራዊ ድሕነትን ይሄ ናይ ጸጥታ እንዶ ገለመለ ግን ዝመስል ሰብ የለን። እመኑ፣ ወላ ሓደ ነገር የለን። ስለዚ ኣጆኹም፣ ኣጆና፣ ፈተውትናን ጸላእትናን ግን ንፍለጥ ሓደራኹም። ንህዝባዊ ግንባር ከይትብድዑ፣ ብህዝባዊ ግንባር ከይትድህለሉ፣ ዓሸሺ ከይትኾኑ። ህዝባዊ ግንባር ኣብ ርእስና ጌርና ንኸይድ ውድብ እዩ። ህዝባዊ ግንባር ከም ኣብ ዓለም ሃገር ዝሰርሐ እዩ። ሃገር ምስራሕ ቀሊል ኣይኮነን። ሃገር ምስራሕ ስረፍ ሓንቲ ከተማ ክትሰርሕ እውን ከቢድ እዩ። ኣይትታለሉ ብዘብለጭልጭ ነገር ናይ ግዚኡ፣ ናይ ጎንደር፣ ናይ ዓዲ ኣምሓራ፣ ናይ ኡጋንዳ፣ ናይ ካምፓላ ኢልኩም ኣይትታለሉ። ስለዚ ርእስኻ ምርሓቕ ተዘይኮይኑ ካብ ኤርትራ ወፂኡ ንኤርትራ ከዲዑ ቁም ነገር ዝገበረ ሰብ ግን ርኢና ኣይንፈልጥን። እንተንርኢ ነርና ከዓ ምረኣና። ግን ጽኑዓት ንኹን፣ ተባዓት ንኹን። እዚ በለካን ለኽዓካን ደሎ እንዴለን ኣብቲ ሃገር ከዓ ኣይንዘርግሕ። ዋላ ተተዘርግሐ ከማን ከበር ኣይትግበርሉ። ኩሎም ሓሰውቲ፣ ሓሰውቲ ብምሉእ ሶሻል ሜድያ ዘሎ ሽሙ ክዕቢ ቀዳማይ ክፋል፣ ካልኣይ ክፋል፣ ሳልሳይ ክፋል፣ እቲ ሓደ ገለ ገለ ሓሶት እዩ። እዚ ኣብ ኤርትራ ንዓይ ንሄኖክስ ዝፈልጠኒ ሰብ ከማን የለን። ምሽ ኣብቲ ሃገር ዘሎ ንዓይ ንሄኖክ ፍለጦ ግለጽዎ በሉ። ንዓይ ኣምጽኡ ንጽባሕ ስእሊ ይገርም። ከምዚ መን እዩ ሓበን ድያ ገለ መለ ማዕበል ዝጥቀመሉ? ማዕበል ምሽ ንዓይ ጥቅዓኒ፣ ንዓይ ኣይፈልጠንን፣ ጽፍረይ ከማን ኣይፈልጣን። ምሽ ታሪኽ ናተይ ክፈልጥ፣ ህይወት ናተይ ክፈልጥ፣ ከም ድልየቱ ግን ክገልጸኒ ይኽእል እዩ ሓደ ሰብ። ስለዚ ዘይፍልጦ ኣፍልጦ ዘይብልካ ካብ ሓሶት ክትዋፈር ትኽእል። ኣፍልጦ ዘይብልና ኣብ ሃገርካ ብዛዕባ ሃገር ኣይንዛረብ። ኣፍልጦ ይብልናን ሓሶት እዩ ኩሉ። እዚ ዝዝርጋሕ ፕሮፓጋንዳ ሃልኪ፣ ሃልኪ። ናይ ኩሊት ዝፈልጥ የለ፣ ናይ ዓይኒ ዝፈልጥ የለ፣ ናይ መንጋጋ ዝፈልጥ የለ፣ ናይ ሓይሊ ኣየር ዝፈልጥ የለ፣ ሓይሊ ምድሪ ዝፈልጥ የለ፣ ሓይሊ ባሕሪ ዝፈልጥ የለ። ኩሉ ሓሶት፣ ፕሮፓጋንዳ ሃልኪ። ክፍለጥ ስሙ ጥራይ ላዕልን ታሕትን ስእልካ ንስርቂ ሽምካ ምዕባይ እውን ኣሎ። ሽምካ ምዕባይ ግንባር ዘሎ ሽምኩም ዕበዩ ኪዱ። እቶም ከምኡ ጌርኩም ኣብዚ ሰላም ከሊእኹምና ዘለኹም ከይዱ ግንባር ቡሬ፣ ከይዱ ግንባር ባድመ፣ ኣብኡ ኮንኩም ሽምኩም ዕብዩ። ሕጂ ሰብኡት ተኾይና ንበገስ። ሌፍ ሌፍ ኣይትበሉ። ኣብዚ ሶሻል ሜድያ ኮንኩም ነዚ ህዝቢ እዚ ሰላም ሃብዎ። ሰላም ዝሰኣነ ህዝቢ ሰላም ኣይትኽልእዎ። ሰላም ረኺቡ ነቲ ሰላም ዓቅብሉ። እንታይ ኢኹም ሲልካ እዚ ኣፍልጦ ደይብልኩም ከክንዲ ታኒካ ድኹም ርእሲ ሒዝኩም ከክንዲ ገለ ድኾነ ዓበይቲ ኣስማትካ ሒዝኩም ኣስማትኩም ቅድም ኣውፁ። ንሃገር ብግንባርኩም ቅድም ተሃረሙላ። ብሃገር ነታ ስምኩምን ስም ቅድም ኣውፁ። ሓሰውትን ቀጠፍትን ኮንኩም በዚኣ ክትህረሙላ ኣለኩም። ዋላ ኣብ ሶሻል ሚድያ ገፁ ሓቢኡ ድፅሕፍ፣ ገፁ ሓፂፉ ደግጥም፣ ገፁ ሓፂፉ ድፅሕፍ ግን ሓሳዊ ይብሉ። ሓሳዊ ኩሉ መላኽዒ። ካብቶም ናይ ቮይስ ኦፍ ኣሜሪካ ፈሊኹም ኣይትረኣዩ። ካብኦም ፈሊኹም ኣይትረኣዩ። ካብ 110 ካብ 101 2 ኣሎ የለን ማለት ኣይኮነን። ህልው ናይ ኩነታት ዝነግር ንፅቡቕ ነገር ዝዛረብ ንፅቡቕ ነገር ዝፅሕፍ የለን ማለት ኣይኮነን። የለን ማለት ኣይኮንኩን ንብለኩም። እቶም 99 ካብ 100 ግን ኩሎም ሓሰውቲ እዮም። ኩሎም ከዓ መዳናግርቲ እዮም። ሽሙ ሓቢኡ ንሃገር ዘይከላኸለላ ኣብ ሶሻል ሚድያስ ኣብ ባይታ ክከላኸለላ። ሽሙ ሓቢኡ ኣብዚ ጠጠው ኢሉ ጠጠው ደይበለላ ሽሙ ገቲሩስ ኣብ ሃገር ዘሎ ክፈልጥ ሓሳብ መዳናገር በሉ። እዚኦም መሳርሕቲ ወያነ። ኣነ እውን ኢለኩም እየ፣ ካብ ሕጂ ኣብዚ 2019 ገፁ ኸዊሉ ገፁ ዝፅሕፍን ደንብብን ኣነ ዋላ ክሰምዖ ከማን ኣይደልን። ስሪኡ ዝፈትሐ ኤርትራዊ እየ ዝብሎ። ከዳዕ ጠላም። ንኤርትራ ደው በለላ ኣብ ሶሻል ሚድያ ኣፍ ልብኻ ነፊሕኻ ኣብዚ ውሽጥኻ ልቢ ኤርትራዊ ኣርኸብ። ኣብዚ ደም ክህልወካ ኣሎ ኤርትራዊ ድብል። ኣብዚ ካርታ ኤርትራ ክህልወካ ኣሎ ኣብ ውሽጢ። ተሓቢእኹም ስቕ ኢልኩም እንተፀሓፍኩም እንተመደርኩም እንታይ ትገብሩ? ገሌኹም ብህግደፍ ትምሰሉ፣ ገሌኹም ብገለ ናይ ደንደንደን ሳሕል ዶ ሓሰውቲ። ቅድም ቀዳድም ደው በለላ ንሃገርካ። ኣብ ግንባር ተለኻ ደው በለላ ብሓቅን ፅንዓትን። ኣብ ሶሻል ሚድያ እውን ግንባር ደው በለላ ንኤርትራ። ኣብኡ ደው ተዘይልካላ ካብዚ 2019 ኣነ ከም ኤርትራዊ ከማን ኣነ ኣይሓስቦን እየ። ብፍላይ ወዲ ተባዕታይ ደው በለላ። ስእልኹም ተሓብኡ፣ ሽምኩም ተሓብኡ። ደለን ደየለን ከክንዲ ገለኹም ኣስማት ታኒካ ዝኾነ ርእስኻ ሒዝኩም ሰላም ግን ኣይትሃቡ፣ ኣይትኽልእዎ ነዚ ህዝቢ። ወላ እቲ ሃገራዊ ኢልኩም ትፅሕፉ ኣነ ኣይኣምነሉን እየ። ተሓቢእኻ ሃገራውነት የለን። ተሓቢእኻ ሃገራውነት የለን። ኣብ ግንባር ቡርየ ከለኻ ተሓቢእኻ ኣብ ኦም ሓጀር ኮንካ ዲኻ ትከላኸለላ? ኣብ ግንባር ቡርየ ዘለኻ ኢልካ ብቴሌፎን ትድውል? ኣብቲ ግንባር ቡርየ ቅድም ሃሉ። ኣብዚ ግንባር ናይ ሶሻል ሚድያ እውን ደው በል፣ ብኣካል ደው በል። መጋበርያ ጸላእቲ ኣይትኹኑና። ብፍላይ እቶም ከምኡ ጌርኩም ትጽሕፉን ተንብቡም ብስም ተጋዳላይ፣ ብስም ስእሊ፣ ብስም ገለ፣ እዚ ኔቨር ኔቨር ክሪኦ እውን ኣይደልን ኣብ ሶሻል ሚድያ። ብናተይ ብፍላይ ኣነ ከም ኤርትራዊ ኢለ እውን ኣይሓስቡን። ከም ኤርትራዊ እውን ኣይሓስቡን እየ። ንምንታይ እንተ ደኣ ኢልኩምኒ፣ ኤርትራ ደው ኢሉ ዝዋጋኣላን ደው ኢሉ ዝማጎተላን ደኣ እምበር ገጹ ሓቢኡ ዝዋጋኣላ ኣይትደልን እያ። ዋላ ኣብቲ ግንባር ከምዚ ኢልካ ሓቢእኻ ክትኩስ ኣይኮንካን። ጸላኢኻ ዘይትሪኦ ከመይ ጌርካ ትኩስ? ገጽካ ተሓቢእኻ ሃገራዊ ትኸውን፣ ሽምካ ሓቢእኻ ሃገራዊ ትኸውን። በየናይ መንጽር? እንታይ ኢኻ ክትጠቕመላ ንስኻ? እንታይ ኢኻ ከተምጽኦ? ትጽሕፍ፣ ትደርሱ፣ ገለ መልታት ኣይምነወኩምን እዩ። ገሌኹም ጋዜጣ ሓዳስ ኤርትራ ምስል ገጽካ ተሓቢእኻ ኣበይ ኣለኻ? ኣበይ ኮንካ? መን ኢኻ ኸ? ስለዚ እዚ ነቶም ትሕቲ ዕድመን ልዕሊ ዕድመን ምድንጋር እምበር ንሃገር ኤርትራ ዝጠቕማ ኣይኮነን። እዚ ወላ ሓንቲ ነገር ኣይጠቕማን እዩ። ደው በለላ ንሃገር ብዓቕምኻ ክንድዛ ጽፍሪ ሶሻል ሚድያ ግን ብሓቂ ደው በል። ደው ኣነ ኤርትራዊ እየ በል። ብጫ ይምጻእ ጻዕዳ ጸሊም ኣነ ኤርትራዊ እየ በለላ። ነዛ ምስጓግ ከማን ንኤርትራ ከይትስጎጉ ተሓቢእኹም ኣብ ኣንደር ትጽሕፉን ትዛረቡን ሲ ብዛዕባ ሃገር ኣሎን የለን ትምድሩ። ተሓቢእኹም ዕድሜኹም ሙሉእ 10 ዓመት ኣብ ቆፎ ፌስቡክ ተሓቢእኻስ ሃገራዊ ትኸውን? ኣብ ቆምሽጢ ናይ ሰበይትኻ ኮንካስ ሃገራዊ ትኸውን? ከይትስጎግ ንኤርትራ ተሰጎግ። ክትስዋኣላ እውን ኣይትኽእልን ምሽ ከይትስጎግ እናፈራሕኻ። ክትስዋኣላ እውን ይግባኣካ ንሃገር እንድሕር ናይ ብሓቂ ኮንካ ሃገራዊ ትኾንካ። ምሽ ከይትስጎግ ንኤርትራ ከይሰጉኻ ከምዚ ከይብሉኻ ከምዚ ከይብሉኻ። ክንደይ ግዜ ዘይተኸሰስና ክንደይ ግዜ ብሕጊ ዘይቀረብና። እንታይ ከምኡ ክትፈርሑ? እታ ምስጓግ እያ ትኸይድ። 100,000 ሰማእታት ዝተቐብሩ ሃገር ደው በለላ ብዓቕምኻ። ዓቕሚ ዘይብልካ ኸ ኣይትመድር ኣይትግጠም። ብዛዕባ ጅግና ትፈልጦ ደው በል ጅግና ኹን ቅድም። ክትማጎት ደሊኻ ብዛዕባ ሃገር ደው በል ኣፍ ልብኻ ነፊዕኻ። ካብኡ ሓለፈ ተረፈ ግን ኩሎም ነዞም ህዝብና ከገርህኹም እምበር ሓሶት ፕሮፓጋንዳ እዩ። ፕሮፓጋንዳ። ካባኹም ንላዕሊ ዝፈልጥ የለን ገጹ ሓቢኡ ዝዛረብ። ካባኹም ንላዕሊ ኣሎ ዋላ ገጹ ከፊቱ ዝዛረብ ሓሶት። ካባኹም ንላዕሊ ፍልጠትና ፍልጠት ህዝቢ ኤርትራ እዩ። ዓቕልናን ትዕግስትናን ከዓ ፍልጠትን ህዝቢ ናይ ህዝቢ ኤርትራ እዩ። ስለዚ ኩሉኻ ንስኻትኩም ምንጪ ናይቲ ሃገር ንስኹም ኢኹም። ልዕሌኹም ተጻሒፉ ልዕሌኹም ተመዲሩ ዝፈልጦ ሰብ የለን ኣብ ሶሻል ሚድያ። ኩሉ ሓሶት ምዃኑ ኣስምሩሉ። ሓሶት እዩ። ሓቂ እንድሕር ደሊኹም እቲ ሃገር ንጸበ ካብቲ ሃገር መንግስቲ ኣለና፣ ተባዕ ጅግና ፈጣሪ ታሪኽ ሰራሒ ታሪኽ ሃገር ኣለና። ምሽ ሎሚ ጠምዩ ደኺዩ ኣብቲ ጎረቤትና ኣለዋ ሃብታማት ከምኡ ዝበሃል የለን። ደሴት ሰላም ዘንገሰ መንግስትን ህዝብን ኣለና። ስለዚ ንዕኡ ኸዓ ነውሕሶ፣ ብዓቕምና ደው ንበለሉ። ካብኡ ሓለፈ ተረፈ ግን ኣነ ደንደን እየ ኢልኒ፣ ሳሕል እየ ኢልኒ፣ ናቕፋ እየ ዶ ኢልኒ፣ ኣፍዓበት እየ ኢልኒ፣ ሓሰውቲ። ኣፍዓበትን ጅግንነት ዝሰርሑ እምበር ገጾም ሓቢኦም ኣይኮን ተዋጊኦም። ስለዚ ኣስማትኩም ንኽትዕብዩ ኣብዚ ዝግበር ዘሎ ሶሻል ሜድያ ግን ኔበልዎ ህዝበይ፣ ኔበልዎ፣ ኣይትእመንዎ፣ ኩሉ ሓሶት እዩ። ዝሃብካና ምኽሪ ነመስግነካ፣ ካልኣይ ክፋል ከዓ ንፅበየካ። ሓሶት ካበይ ከምፃልኩም? ስለዚ ኣስማት ክጠቅስ ኣይደልን እየን። ካብ ሕጂ 2019 መዓልታት ተሪፍዎ ዘሎ ግን ኣነ ኤርትራዊ እየ ትብል እንተኾንካ፣ ኤርትራዊ ናይ ብሓቂ ተኾንካ ገፅካ ክፈት፣ ደው በል፣ ተማጎተላ ነዛ ሃገር ብዓቕምኻ ደው በለላ። ኣብ ሶሻል ሜድያ እውን ዓቕምኻ በርክተላ። ሃገራዊ እየ በል። ሃገራዊ ምዃንካ ከዓ ብግብርኻ ንህዝብኻ ርኢ። ኣይኮነን ኣብ ቆሙሽ ሰበይትኻ ተሓቢእኻ፣ ኣብ ቆሙሽ ኣዴኻ ተሓቢእኻ ምምዳር ሃገራውነት ኣነ ይብለኒ። ሃገራውነት እውን ኣይብልኒ ብመሰረቱ። ደይምልከቶም ኣለዉ ሕራይ፣ ምናልባት ዝሰርሑ ክህልውና ክእሉ ኣብ ውሽጥና ክንደይ ካብ ሚእቲ ግን ባዕልና ንፋለጥ። ሶሻል ሜድያ ዋላ ሓደ ዓይነት ከደናግረኒ ዝኽእል ሰብ የለን ንዓይ ኣብዚ። ዋላ ሓደ፣ ዋላ እቲ ኣነ ትምክሕተኛ እየ ድብል፣ ዋላ እቲ ኣነ ፍላስፋ እየ ድብል፣ ብሶሻል ሜድያ ኣነ ደይ ንሱ ክመስል ደሊ ንዓይ ከደናግረኒ ኣይክእልን። ንዓይ ከደናግረኒ ብፍጹም የለን። ስለዚ ኩላህና ደው ንበለላ ብግብሪ። ደው ተዘይልናላ ከዓ እቲ ዝኸፍአ እንታይ ይመፅእ? መጋበርያ ናይቶም ጸላእትና ንኸውን ኣለና። ስለዚ ፈተውቲ ተመሲሎም ኣብ ውሽጥና እውን ስለ ዝኣትዉ ኩሉ ግዜ እንታይ ክንገብር ኣለና? ንዖም ንምክልኻል ከዓ ኩሉ ኣብ ሶሻል ሜድያ ዘሎ 70 ካብ ሚእቲ ጓሓፍ፣ ዋላ እቲ 30 እውን ገጹ ሓቢኡ ዝዛረብ ተኮይኑ ጓሓፍ እዩ ምስኡ። ስለዚ ኣታ ሬድ ሲ ካመል ንፋለጥ እኮ ኢና፣ ዋላ ብጫ መዓኮርካ ከርእየካ ክእል እየ እንተደሊኻ ኣብ ቅድሚ ሰብ። ሕጂ ንትምክሕቲ ኢለ ደይኮንኩ መዓኮርካን መዓኮር ሰበይትኻን ከርእየካ ክእል እየ። ወዲ ጣባ ፋለጥ ኢና። ሃዳሚ ከማኻ ሞ ደይኮንኩ መቃብር ሰማእታት ድፍሕር ኣንታ ለቕላቒ። ፈልጥ እያ፣ ንፈልጠካ እኮ ጽቡቅ ገይረ። ስለዚ ብድኾነ ከምዚኦም ወዲ ከምዚኦም መታለልቲ ከዓ ስለ ዘለውና ሃገራውያን ተመሲሎም ብዛዕባ ሃገር ቢዕቢዕ ድብሉ ሃገር ንታሕቲ ክትምለስ ከዓ ለይትን ቀትርን ክብሉ ዝሓድሩ ከዓ ኣለውና እሞ፣ ስለዚ ኣጆና ኣይንሕመቕ። በዚኦም ሓደ ክልተ ትርኪ ምርኪ ግን ኣሚንና ደይ ንስና ክንመስል ኣይንደልን ኢና። ደይ ንስና ክንመስል፣ ደይ ንሶም ክመስሉ ዝደልዩ ግን ገና ደይ ደቀሱ ብኣና ከዓ ኣለዉ። ደሎ እንድየለን ኣብቲ ሃገር ምርጫ ክግበር ኣለዎ፣ መንግስቲ ክግበር ኣለዎ። ሓደ ከምዚ ዶ፣ ሓደ ካብኦም እዩ ዝደኽሞ፣ እዚ ደጓሓይ ወዲ ጣባ ትብልዎ ዘለኹም፣ እዚ ሬድ ሲ ካመል ኢሉ ኣትዩ ዘሎ። ስለዚ ሲ ኩሉ ግዜ ግን ኣጆና ኣይንሕመቕ። ማንም እንኳን ማንም ይኹን ብዛዕባ ኣብ ውሽጢ ሃገር ዘሎ ዋና ኣለዎ። ልዕሊ ዋናታቱ ከዓ ክንዛረብን ክንፅሕፍን ኣይደልን እየ ኣነ። ክፅሕፍ ዝኽእል ሰብ ከዓ የለን ብቕዓት ዘሎ ካባይ ጀሚርኩም ሓሶት። ስለዚ ስንቂ ንህዝብና እንተኽኢልና ደው ንበል። ሞራላዊ ደገፍ፣ ሞራላዊ ደገፍ፣ ህዝቢ የድልዮ ደገፍ፣ ሞራላዊ ደገፍ። ገዛና ረሲሑ ባዕልና ኣብ ገዛና ነፅርዮ። ነፅርዮ ሳምና ንሕና ንፈልጦ። ኣይኮኑን እዚ ስእልካ ኣብ ሶሻል ሜድያ ኣምፂኻ ከምዚ ተገይሩ ዶ፣ ሄኖክ ከምዚ ተሃሪሙ ዶ፣ ሄኖክ ከምዚ ተፀሪፉ ዶ፣ ሓሶት እዩ ኩሉ እዚ። ስለዚ ኣብ ከምዚ ንእመን። ኣጆና ጽን ኢልኩም ዝሰማዕኩምኒ ኣዝየ የመስግነኩም፣ ኣዝየ ከዓ የኽብረኩም። ስለዚ ክብርን ሞጎስን ነቶም ንስለይን ስለኹም ዝሓለፉ ጀጋኑ ሰማእታትና ይኹን። ስንኩላትና እውን ምንኣስ ሰማእታትና ስለ ዝኾኑ ንዖም ከዓ ክብርን ሞሳን ሓበንን ይሰማዓዮም። ወትሩ ዓወት ንሓፋሽ። ሕጂ እውን ሓንቲ ከስምዓኩም እየ። ዓቃላትን ጸዋራትን ዓቀብቲ ምስጢርን ግን ክንከውን ኣለና። ኢልካ ምምዳር ኣይኮነን፣ ስቕ ኢልካ ደሎን ደየለን ምቕራብ ኣይኮነን። ኤርትራዊ እንድሕር ኮንካ ትገብሮ ነገር ክትፈልጦ ክትክእል ኣለካ። ንሳኻ እታ እንኮ ምርጫ ክደጋግመልኩም እየ፣ ነዚኣ ንሓዛ። ኤርትራ ምስጢር ክዕቅብ መዓት ዝበሃል ኣሎ። ቅድም ቅድም ዝኾነ ሃገር ምስጢሩ ዘይዕቅብ ዝሩብ ሃገር እዩ፣ ድኹም ሃገር እዩ። ብሕጊ ከዓ ትሕተት። ከም ኣብ ኣሜሪካ ሓደ ምስጢር ኢሎም ዘቐመጦ ድሕሪ 30 ዓመት እዩ ዝኽፈት። ነዚ ዘውፅአ ብሕጊ ሕተት፣ ጠልጠል ይብል። ኤርትራ ምስጢር ኣየድልያን። ንዝኾነ እንዳሸጠቶ ክትከይድ፣ ዝኾነ ክፈልጦ ሲቲ ዝድለ ዘሎ። እታ ዝነኣሰት ሃገር እሞ ማእለያ ዘይብሉ ፀገም ዘለዋስ እንድሕር ነይራ ኮይና ብምስጢራ ጥርሓ ነይራ። ሓንቲ ምስጢር ኣንቢራቶ። እንድሕር ኤርትራ ኣልያ ኮይና ህዝባዊ ግንባር ጥራሕ ስለ ዘላ፣ ሓንቲ ህዝባዊ ግንባር ስለ ዘላ። ኩሉ ሳዕ ኣተሓሳስባና ኤርትራ ብሕጊ ሓያል ክትኮን፣ ሓያል ብሕጊ ክትኮን፣ ኤርትራ ኣብ ፀጥታ ሓያል ክትኮን፣ ኤርትራ ዘድልያ ምስጢር ክትእክቦ፣ ርኢኻ ኣይረኣኹን፣ ሰሚዕካ ኣይሰማዕኩን፣ ትፈልጥ ዶ ኣይፈልጥን። እዚ ንኤርትራ ዕውቶ። ሕጂ እውን ሓደጋታት ኣብ ከባቢና ዘሎ ፅቡቅ ጌርና ፈሊጥና እቲ ክንገብሮ ንኽእል ሓደ፣ ክልተ፣ ሰለስተ ኢልና ምስጢራትና ምዕቃብ ቀዳምነት ሰሪዕና ክንሪኦ ክንክእል ኣለና። ዓቕምና ክንእክብ ቀዳምነት ጌርና ክንሪኦ ክንክእል ኣለና። እዚ ኣዝዩ ኣገዳሲ እዩ ንዓና። ኤርትራ ምስጢር ክዕቅብ መዓት ዝበሃል ኣሎ። ቅድም ቅድም ዝኾነ ሃገር ምስጢሩ ዘይዕቅብ ዝሩብ ሃገር እዩ፣ ድኹም ሃገር እዩ። ብሕጊ ከዓ ትሕተት። ከም ኣብ ኣሜሪካ ሓደ ምስጢር ኢሎም ዘቐመጦ ድሕሪ 30 ዓመት እዩ ዝኽፈት። ነዚ ዘውፀ ብሕጊ ሕተት፣ ጠልጠል ይብል። ኤርትራ ምስጢር ኣየድልያን። ንዝኾነ እንዳሸጠቶ ክትከይድ ዝኾነ ክፈልጦ ሲቲ ዝድለ ዘሎ። እታ ዝነኣሰት ሃገር እሞ ማእለያ ዘይብሉ ፀገም ዘለዋስ እንድሕር ነይራ ኮይና ብምስጢራ ጥራሕ ነይራ። ሓንቲ ምስጢር ኣንቢራ። እንድሕር ኤርትራ ኣልያ ኮይና ህዝባዊ ግንባር ጥራሕ ስለ ዘላ፣ ሓንቲ ህዝባዊ ግንባር ስለ ዘላ። ኩሉ ሰዓት ኣተሓሳስባና ኤርትራ ብሕጊ ሓያል ክትኮን፣ ሓያል ብሕጊ ክትኮን፣ ኤርትራ ኣብ ፀጥታ ሓያል ክትኮን፣ ኤርትራ ዘድልያ ምስጢር ክትእክቦ፣ ርኢኻ ኣይረኣኹን፣ ሰሚዕካ ኣይሰማዕኩን፣ ትፈልጥ ዶ ኣይፈልጥን። እዚ ንኤርትራ ዕውቶ። ሕጂ እውን ሓደጋታት ኣብ ከባቢና ዘሎ ፅቡቅ ጌርና ፈሊጥና እቲ ክንገብሮ ንኽእል ሓደ፣ ክልተ፣ ሰለስተ ኢልና ምስጢራትና ምዕቃብ ቀዳምነት ሰሪዕና ክንሪኦ ክንክእል ኣለና። ዓቕምና ክንእክብ ቀዳምነት ጌርና ክንሪኦ ክንክእል ኣለና። እዚ ኣዝዩ ኣገዳሲ እዩ ንዓና። ስለዚ እዚኣ ኩሉ ግዜ ኣብ ሓንጎልና ሴፍ ክንገብሮ ኣለና። ሓደ ካብቶም ብልሂ መሪሕነት ህዝባዊ ግንባር መምህር እዩ። እዚ ምስጢርካ ኣብ ደገ ኸይድካ ዑዕ ምባል፣ ኣብ ደገ ኸይድካ ምድጓሕ ንመን እዩ ጎዳኢ? ንዓና እዩ ዝጎድእ። ምስጢርና ካብ ባዕልና ዋናታት ክንከውን ኣለና። ምስጢርና እንተዘይዓቂብና ማንም ኣብዚ ሃገር፣ ኣብዚ ዓለም ክንነብር ኣይፍቀደናን። ምስጢር ምዕቃብ ማለት ክብሪ እዩ። ምስጢር ምዕቃብ ማለት ሓይሊ እዩ። ምስጢር ምዕቃብ ማለት ንስኻ ካብዚ ዓለም ብህይወት ከም ዘለኻ ምንባር ማለት እዩ። ኩሎም እቶም ንዓና መሲሎም ዝኣትዉ ናትና ኣይኮኑን። ኣብዚ ዝፃረፉ፣ ኣብዚ ገለ ሬድ ሲ ካመል፣ ሬድ ሲ ካመል፣ እዚኦም ሕጂ ገጾም ከዊሎም ዝመፁ፣ ክሳብ ሕጂ ሽሙ ዘይፍለጥ፣ ሽሙ እንዳቀየረ ካብ ነፋሒቶ ዝኸይድ። ኣነ ወጣባ ብውሽጢ ንፋለጥ ኢና፣ እንተ ሃዳሚ ገላቢ ፈልጠካ እያ ንዓኻ፣ እንተ ጋልባ ንፋለጥ ኢና ፅቡቅ ጌርና። ስለዚ ሕጂ ከምኦም ከየዳናጉርና ግን ሓደራኹም። ስለዚ ሓንቲ እውን ክደግመኩም እየ መወዳእታ። ኦኬ። ሃየ ተሻሞ፣ ሽግር ግጠሞ፣ እንተ ጀጋኑ፣ ቤጃ ዝኾኑ። ተላብዮምኻ ኢሎም ሓደራ፣ ወርቂ ክስለም ዓባይ ኤርትራ። መን ወሪስዋ ጾማ ክትሓድር፣ ዓዲ መን ኮይና ጥዕና ክትነብር፣ ጥዕና ክትነብር። ጎበዝ ክልምን ካብ ዓዲ ሃገር፣ ሃየ እንተለዎ ፈርዮ ፈር፣ ፈርዮ ፈር። ጎበዝ ተሻሞ፣ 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 ጎበዝ ተሻሞ፣ ተሻሞ፣ ተሻሞ። ጎበዝ ወለላ ተወሊድካላ፣ ጎርዞ ወለላ ተወሊድክላ። ዓደይ ኤሪትራ ግምጃ ነልብሳ፣ ስጋብ መረው ከይተምኸርሳ። ሓደራ ኣለካ ክትሃንጽ ቤትካ፣ ለበዋ ኣለካ ፈጽሞ ኢኻ፣ ፈጽሞ ኢኻ። ጎላጉል ኣሎ ዘይውዳእ ቡኽራ፣ ቀይሕ ባሕሪ ኣሎ ህያው ኣዝመራ፣ ህያው ኣዝመራ። ጎበዝ ተሻሞ፣ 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 ጎበዝ ተሻሞ፣ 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 ተሻሞ። ሃየ ተሻሞ፣ ሽግር ግጠሞ፣ ክንደ ጀጋኑ በጃ ዝኾኑ። ዘላብዮምኻ ኢሎም ሓደራ፣ ወርቂ ክትስለም ዓባይ ኤርትራ። መን ወሪስዋ ጾማ ክትሓድር፣ ዓዲ መን ኮይና ጸምያ ክትነብር፣ ጸምያ ክትነብር። ጎበዝ ክልምን ካብ ዓዲ ሃገር፣ ሃየ እንታለዎ ፈር የውፈር፣ ፈር የውፈር። ጎበዝ ተሻሞ፣ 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 ጎበዝ ተሻሞ፣ ተሻሞ፣ ተሻሞ። ጎበዝ ወለላ ተወሊድካላ፣ ጎበዝ ወለላ ዓደይ ኤሪትራ ክዳን ኣልብሳ፣ ጽጋብ ግበሮ። ጎበዝ ተሻሞ፣ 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 ጎበዝ ተሻሞ፣ ተሻሞ፣ ተሻሞ። መን ወሪስዋ ጾማ ክትሓድር፣ ዓዲ መን ኮይና ጎበዝ ክልምን ካብ ዓዲ ሃገር፣ ሃየ እንታለዎ ጎበዝ ተሻሞ፣ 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 ጎበዝ ተሻሞ፣ ተሻሞ፣ ተሻሞ።